سلام زخبركم من تساتفتن تخطاتلتن سماوي سمينارات زيتين حبارة ونقحات دحر موضوع سلامتان نايلوم مشت سمينارنا محدث كونتاتنا أبوانو بزبلا رأسي أتو ردي كفلة باشاي عدون قاشا حلناتكم نغرب كبر قاشانا أتو باشاي حدي كابتم قداين تقالسي كاب زين سنتون كتاب زؤوان زين انستفحن سلام ديمقراطين كيف حللهم زكالوسن زلو حقراويان حدي كبر قاشانا كابتي قنوع حقراو متكلاتو كنه زي دل سبعن زي وراولن من مسلسال زي فتو بقلت سنة نصف منفتن بزين حكمنا الدكارس نقر علن نحبنا لون بتايناي كبر قاشانا أتوردي كفليبا الشاي عدمينا أخبيركا أبزيل سانا مختمسي فقادنيا مبانكا بسم من محضار جروب زيتين حضارة ونقحات لباوي متقانا نغرب الكا انكو عبد حمد ذاكا كبر حاو باشاي يغني لي بتاع مخاحدكم من اللهم كي كبيني دغنا خوينو حوات كل تعميو بتعامي زمزنكم نقول لقاتكم محافظة عايش بفلاي كاها ني جروب زيتين حبرا ونقحات غانتا زيتين حبرا ونقحات تتقبروا زلهم كوم دما زد ليكم عايش نعاكم زمسلو نعدمكم هزبي تبرهور لهم تاريخاوي التاريخ دما بقبو اندحري تتنتينو تناغيرو هذا خابتي وسان زغنا روحي سابجكتي سلازي تاريخ نسرح لنا حجي دحري زنقر زمبالنا تاريخ كوني زنبلو حجي ناي بحق لما خندلو قرب بدحرينا تسفا نقبر تاريخ ازيو مالسي اقداس زغنا عودة تمرتي وي عود مصنعتي مغنياتو نتاريخ انتايكم بلون غينا ليكاونتي تفرالي مغلطات اللوهم بحفشو نعي كم تردان نقل ما هصلنا يزخون يكون سنفلتت عود سنفلتت ولا ساينس يكون ولا جغرافي يكون ولا خالد يكون يكون عود فلتت ما هصلناتو تاريخي خبالك تشجر جن نتاريخ كما يتا تقربو ككم دلا امس لزقربو سباتي تصقممر تاريخ كيف لتكا انت دات بقس كونكا كل سابجكتون كتفاكاي مالتي مغنياتو كاب تاريخي وزبقل وي ما هصلنا ناي كل سابجكت يخن بلون خيرينا كنا خدنا ناوينا نبت صراحه يا تاريخنا خناتو ببوانو دحدي تزاريب كابلو كنت رستنا خناتاتنا بوان زلزلو يرسع مود حراي سبات كم دلا امس لزقربو نيرو عينبرن كمزيو يبحال حجيكن كلاتنا ندار انا ندا سمعنا تخونتات نريو لنا من انتايبل من انتاي زارب بمولو نريو سلازلنا بحبار ندحل تمايتنالو يونيفورميتي اوف انفورميشن ويكا من معرراي من متطعنا تاريخ بحبره كلاتنا نمغبو سلازلنا منالبات حدنا مسامع نطق خو نخيلي تاريخنا يقدمن تاريخنا يحجزلنا زبنن شغرو ببيني مغنياتو the problem of the modern history يتشجرنا يحجزلنا تاريخ سوري هو تحجزلنا شجرنا تاريخ problem of the modern history زلو زلو كنتاعو اتي اقراربو بفلاد اوف انفورميشن تو ماتش فلاد اوف انفورميشن الله نعوري اللي يزقبر ميدياتات كا بزح سلازخونه كابتناي قدم اف تاريخ كمالس بغرها خيد كان سبت نغرو ازيو زتفلي دابز معبالي ناي ساينس تكنولوجي زلنا حجي توقع ناي انفورميشن بطعمي ازيو زتفلي خبناي قدم سلازخونه قلطيفنا نتخونتات كنكتاتلون كنسعبون كدلينا ايمارجي تزي كوينو خنطفينا مونغو اب تاريخ كما قامامطاخا غغديخا مالسي تغبرو كتفلط عليك اب عدن تليخا حجي بهاجرنا انت ليخا تغبرو فلطيو ابزخ تغبرو زي تخيل كون خيليو ابزخ لخا دماتني عدنا خطغبرو سلازي تخيل تاريخ كتسرعك لخا غغديخا خطفلط يغباكا نزخ اينا تقريبنا زلنا حجي مبار انتاي حجي بزح بحالاتات نسمع لنا نابت نغرنا خناتو مالتيو اب عدي زغبرن زسرحن زورن نغرات بحد منغدي ابز قدامكا زغبر زلو بخال منغدي
كمي نقولصو نتي أب عد زخيد ويا بكبابنا زخيد كمي كنقولصو نزا أبز زخيد بعلمن يزاربو انت عينة حسرتها اللوم حجي أنا انت كزارب حاجة أبها هلالو تاريخ مالس نقفيتا بنصانت تطفئسي نقفيتا اندحر تودي ايو زبل تقصلو ناي لقاونتي تا مالتيو freedom dies when criticism ends ስለዚህ እዚ ስለዝኾነ ነናሓድሕድና ክንናቃቀፊና ኣብ ፖለቲካ እንድሕር ኣቲኻ ካብ ነቐፌታ ክትፈርህ የብልካን ወይ ክትነቀፍ ቁሩብ ማኣዲ ከም ምዃኑ ክርዳእካ ይግባእ ስለዚ ኣቐዲምና ኣነ እንተነቐፍኩ ንዝኾነ ይኹን ሰብ ካብ ተንኮል ካብ ሕማቕ ተበግሶ ኮይኑ ከይስምዖ ኣነ እውን ንዓይ ተነቒፎምኒ ከምኡ ኮይኑ ከይስምዓኒ ኣቐዲምና ክንጥንቀቕ ይግባአና ማለት እዩ ብምንታይ ክጅመር ሚስኮንሰፕሽንስ ማለት ንነገራት ወይ ንኣእምራት ዘይትርጉሞም መሃቦም ባዕላዊ ወይ ከዓ سبجكتيف زخونه ترجم مهاب نحد خلص حساب زي بوتو زيناتو مهاب اذا حدا خطي جيجاتاتا بزدن بتقاومون از جبر زلو نابنت ناشونال ديموكراتيك ريفولوشن ترجمون تايكم مخانو هاغراوي ديمقراطياو سورا ترجمون تايكم مخانو ببز حسابات يزربمو زي ترجمو يهبو مالتي بناتي عررادا ويون بصحت كونو خولو كمتي اميداون كلنا استمهرنايون استمكرنايون نخلتيو نغرات اصاميركا مخاديو حدث هاغراو غدايكا كالاي دما ديمقراطياو عمامكا مسؤو اماليكا يختكيد كم زغبا اكايوتي كونسبت مالتي ግን ገለ አካላት ኣብዚ ደም በተቃውሞ ነቲ ዲሞክራሲያዊ ሸነኽናቱ ይርስዕዎሞ ሃገራዊ ዲሞክራሲያዊ ሶራ ከምኡ እዩ ኣብ ኩሉ ዓለም ከምኡ እዩ بصورة حلفة عدتات وهاجرات إذا حصلتات زلون بمالت يترجموه أنا بوجني تخكل التراجمة يكونن نخلتي ثمانية قد كير لك ويدما قالوت هاجرات أنت الأرسيانو نسخة السعود لك مالتها يكونن قالوت هاجرات أنت حد دكتاتور وسرعة تخيلا نسخة ما دي كل يوم يجبروا مو نحن هم هاجرنا هنا الكا نتنات كحصلتات مشرفة ناخذ جبرو أي جبا كاني إذا جازي هذا دم بتقاومنا يخيدان لما خنستبهلو يقبعنا كم ردعتا خوننا انا ابنت اب تغار لحنلت يترا يكون اب حزباو جنبار كونغرسات نيرو مالس غبايتات نيرو مالتيو اتو غبايتات كله شب زفلطو مالت حزب فلطو تغادلا يفلطو مرحته تمرحته كله من انتاي كم ابينا يبوتا خوف كم زبله بمولو تغادلاين حزب نفلط مالتي بو درجه ما دغفوم زي دغفوم كا بغلصي كم تقحد بولو يمرص مالتي ازي غعزتنا هالو خله ግን ኣብ ተመክሮ ሶራና ይኹን ካልኦት ዓለም ምስጢራዊ ፓርቲታት ዝበሃሉን ነይሩ ማለት እዩ እቲ ምስጢራዊ ፓርቲታት ግን ናይ ገዛ ርሱ ጥርናፈ ናይ ገዛ ርሱ አካይዳ ናይ ገዛ ርሱ ውሳኔታት ናይ ገዛ ርሱ መደብዕዮታት አሉ እዚ መደብዕዮታት ዝንባዓሉ ሕጂ ነቶም بغباء زمرحو አካላት ናይ ሕብረተሰብ ዝተሰወረ ኮይኑ ኣብ ገለ ደረጃ እንተ ዳ ክፍለት ተኻኢሉ ዕግርግር ድፈጥር ይኸውን ማለት እዩ እዚ ካብ ተመክሮና ርኢናዮ እዚ እምባር ኣብ ካልኦት ሃገራት ስለተገብረ ኣብ ቻይና ኣብ ራሻ ኣብ ገለ ከምኡ እንዲ ነይሩ ስለዚ ብምስጢር መኻሲ ጉቡእ እዩ ንቡር እዩ ኢሎም ዝወስዱ አካላት ስለዘለው ብወገነይ ዝድግፎ ኣተሓሳስባ ኣይኮነን مستور كون زغبو ነገር ናይ ስለላ ጉዳይ እንተዳ ኮይኑ ጥራዩ እንበሪ ፓርቲ እንተዳ ኮይኑ መደብዕዮ ናይ ሃገር ስለዝኾነ ተመደብዕዩ ነቲ ጉባኤ ንዑ ቫዮሌት ገይሩ ወይ ንዑ ኣዋሲኑ ናይ ዝተወሰኑ አካላት ጥበብ ኮይኑ ከተርፍ የብሉም እዚ ድማ ካብቲ ክንፈልጦ ዝግባአናን ክንመሃሩ ዝግባአናን ባህላይ ተቆሶ ዘለኹ ንምንታይ እዩ ምስ ዲሞክራሲያ ከነዛምዶ ከለና ሽግር ስለዝፈጥር اما حدا بارتي وحدا غباء كونغرس زمدنو مس ديمقراسي انتاي كونالو نمبال زاكل مخنياتو تدا ديمقراسي كلنا حمدردانا اب غلصنتن اب ترانسبارنسن اب اوبننس نزمركوس كوينو مالس ابره منقد اندحر دمركوس كوينو اتمستيراو نغرات كاب حزب تحبيكا زغبر نمنتاي ادلي مخنياتو اسو خاب زمصو
برودكت سي تزمصو شجر سلازبز حب تاريخ سلازرانا يوم معناتيو تاي معنات زي تعالي كونغرس بهال زلو ناتو ግርጭት አሎ ኢንትራ ኦርጋናይዜሽናል ስራግል አሎ ናቡ እቲ ፓርቲ ተሓቢኡ ዝኸይ ዘሎ ድማኒ ኢንትራ ፓርቲ ስራግል አሎ ኣብ ክልቲኡ ሽግር አሎ ሕጂ እቲ ኢንትራ ፓርቲ ስራግል ተዝሓየለ ሸነኽ ስለዝኾነ ማለት ሲ ናይቶም ኣዝዮም ነቲ ኦርጋናይዜሽን ክመርሕዎ ዝኽእሉ ኣካላት ኣብኡ ስለ ዝስርዑ ነቲ ኦርጋናይዜሽን ስለ ዝርብሾ እቶም ሓደ ሽግር ክፍጠር ከሎ በን ከም ዝመፀ ሽግር ስለ ዘይፈልጡቶም ህዝብን ሰራዊትን ተሕንፍሽፍሽ ክፍጠር ይከኣል ሽዑኡ መፍትሒ ጥበብ እንተዳ ተሳኢኑ ማዕቢሉ ፖለቲካዊ ናብ ዝለዓለ ደረጃኡ በፂሑ ኣብ ግጭትን ኣብ ውግእን ክበፅሕ ይኽእል እዚ ከዓ ሓደ ካብቲ ዝሓለፍናዮ ታሪክ እዩ ሽግር እዚ ኣብ ክልቲኡ ውድባት ነይሩ ከም ማለት ብጅምላ ተጋድሎ ሓርነት ኤርትራን ህዝባዊ ግንባርን ኢልና እንድሕር ወሲድናዮ ኣብ ክልቲኡ ውድባት ነይሩ ንክልቲኡ ውድባት ከዓ ኣብ ሽግር እትይዎ ብታሪክና ክንሪኦ ከለና ሕጂ እዚ ዘምፃልና ሽግር ክንመዝኖ ከለና ኣብዚ ሕጂ ንቃለሶ ዘለና ግዜ እውን ዕንቅፋት ይኾነና ምክንያቱ ኣነ ነቲ ሓደ እስኻ እንድኻ ከም ዝገበርካ ባይታ እስኻ እንድኻ ከም ዝገበርካ ባይታ ኢለ ክኸሶ ከለኹ ንሱ ድማ ንዕኡ ክዓብጥ ክብል ኣብ ዲፌንሲቭ መካኒዝም ኣቱሞ እቲ ዕርቂ እቲ ውድባዊ ዕርቀታት ይምጠጥ ወይ ድማ ሽግር ዕንቅፋት ይረክብ ማለት እዩ which means እቲ መሳርሒ ናይ ስምረት ህዝብና ዝኸውን ውድብ ብመሰረቱ ወይ ፓርቲ ብመሰረቱ መሳርሒ ናይ ስምረት እንዲዩ መሳርሒ ናይ ሓድነት እዩ መሳርሒ ናይ ምዕባለ እዩ ሃገር ኣይኮነን ግን እንተዳ ዘይተረዲእካዮ ከም ሃገር ጌርካ ትወስዶሞ ኣብዚ ክትበኣስ ትነብር ማለት እዩ ከምኡ ከዓ ኮይና ኣለና ኣገባብ ቃልሲ እዚ ንክልቲኡ ውድባት ናይ ክልቲኡ ውድባት ዘለዉ ኣባላት ሓቢሮም ንኸይቃለሱ ሽግር ፈጢሩሎም ኣሎ ዕንቅፋት ኮይኑሎ ማለት እዩ ንታሪክ ከምብዎ ከሎ ከዓኒ በብናይ ገዛእ ርእሶም ኢንዶክትሪኔሽን የንብቦ ማለት እዩ ንኣብነት ታሪክ ክንገር ከሎ ገለ ሸነኽ ውድባዊ ሚዛን ጥራሕ ይህልዎ ማለት እዩ በቲ ንሱ ዝተሃንፆ መንገዲ ዋላ ይጨርሞ ነቲ ታሪክ ካብ መሰረቱ ክንዘምፆ ምናልባት ካብ ሰብዓታት እንድሕር ኮይኑ ብወገን ሻዕብያ እንድሕር ኮይኑ መብዛሕትኡ ዝዝረብ ዳርጋ ካብ ሰብዓታት ንነጀው ይኸውን ማለት እዩ which is very very dangerous ዝኾነ ነገር ሓደገኛ ዝኾነ ኣገባብ ኣመዛዝና እዩ ዝኾነ ነገር ክቐርብ ከሎ ኤግዚቢሽን ይኹን ገለ ይኹን ዝኾነ ይኹን ክቐርብ ከሎ ብኡን ፈረቑን ይኸውን እሞ ነቲ ሓደ ሳይድ ይሃስዮ ማለት እዩ ሕጂ ናይ ስምረት ዕንቅፋት ይኸውን ወይ እውን ዝተገብረ ሕድሕድ ኩናታት ወይ ዕንቅፋታት ክጥቀስ ከሎ ናብቲ ሓደ ዝዛዘቦ ጥራይ ይኸውን ማለት እዩ ንኣብነት ተደኣ ኣብ ዒላ ፃዕዳ ተገብረ ኣብ ካልእ ሕድሕድ ኩናታት ዝተገብረ ጥራይ ክትጠቅስ እንድሕር ኮንካ እሞ ድሓራይ እቲ ሓደ ሳይድ ከዓ ጠጠው ኣቢልካ ምስመን ኮንካ እንታይ ጌርካ ንስኻ ኸ እንታይ ኢልካ ትዝምር ነርካ እንታይ ትብሎ ነርካ ነቲ ሓደ ውድብ ኣንታ ብቐጥታ እየ ዝዛረብሎም ምንተ ኩላሃና ማለት ሲ ከምታ ድበልክኹም ክጅምር ከለኹ እዩ ኣንታ እስላማይ ኢኻ ንስኻ ኣንታ ዓረብ ኢኻ ንስኻ ኣንታ ሃዳሚ ኢኻ ንስኻ እንድሕር ዝብለኒ ኮይኑ ኦልሬዲ ኩናት ኣውጅላ ኣሎ ማለት እዩ ስለዚ እቲ ብሰላም ክፍታሕ ዝግብኦ ዝነበረ ምርባሓት ናይ ውድባት ኣብ ተራፀመ ኣቱ ማለት እዩ እዚ ብትኽክል ዋላ ሕጂ እውን ኣይተመንወን ሽግር እዚ ንጅግንነት ዘይትርጉሙ ካብ ዝሃበ ነጥቢ ሓደ እዩ ንጅግንነት ንፓትሪዮቲዝም ዘይትርጉሙ ይሂቦ ንኣብነት ኣነ ኣባል ናይ ተጋድሎ ሓርነት ኤርትራ ኮይነ እንተደኣ ንህዝባዊ ግንባር ሃሪመዮም ኣጓይዮም ወይ ስዒረዮም ደፊአዮም ከም ጅግንነት ጀጋኑ ኢና ንሕና ተያቶም ከዓ ሃደምቲዮም ክብሎም እየ ማለት እዩ ወይ እውን ህዝባዊ ግንባር ንዓይ እንተደኣ ከም ደንሰሓብ ገይሮምኒ ከም ደሃድም ገይሮምኒ ከም ጅግንነት ይቆፅርዎ እሞ እዚ ደኣ ሃዳም እንድዩ ይብሉኒ ማለት እዩ ስለዚ ጅግንነት ዘይትርጉማ ትሕዝ ማለት እዩ እዚ ጥራሕ ኣይኮነን ንጅግንነት ዘይትርጉሙ ወሃቡ ጥራይ ዘይኮነስ ካብ ዲሞክራሲያ ድማ ከም ድፍንተት ትገብሮ ከም ዝርሕቕ ትገብሮ ምክንያቱ ተዓንቶይ ድበልናዮ ሃገራዊ ዲሞክራሲያዊ ሰውራ ዝበልናዮ ክልቲኡ ተተሓሒዙ እንተደኣ ኸይዱ ኣብ ተዳፀምከ ኣትኻ ዓዲ ክትኣቱ ስለትኽእል ካብዚ ዝረሓቕ ኣገባብ ቃልሲ ኮይኑ ንዲሞክራሲ ፀቒጡ ዝኸይድ ናብ ኢንዶክትሪኔሽን ዝኸይድ ናብ ቶታሊታርያን ናብ ገባቲ ዝኾነ ተሓሳስባ ዝኸይድ ኮይኑ ስለ ዝርከብ ብተግባር ከዓ ነዚ
اب هاجرنا نمكرر لنا مالتي اوكي جرم كاب حج ازي كم حفشاو كونسبت ماتو خننا مالتيو بدحريو جن ابز زبحال زلو زور زلو حد نغرات زبحال كمينا غيرنا خنمزنوم زغبانا نابز بالكاتي نابنت اب هاجرنا غلغله عغرغرات وي انصارت منغست من نقناقات ناي وتهدرات يكون وي معسرتي وي كومدا مسل نغرات يورلو بزلنكنازي كمي غيرنا نزي نريو ازي ابز غداي زي بتعم تنققات كنكون يغبانا ابزي كمتا قديمه ولكو غدينا انتاينا هنا وزما تزلنا غدينا سي انتاي كمز خغبر لهم دينا خنبل كمتي غلغله اكلات زبلو بزوانزي بقى حتى قاب جمرو حتى لهم تطو كبلو يبلو انت حتهم يبلو ما ابتخالاي معلتخا تمليسهم كاني نو زرا حدغنيا انديو بعلاتو حدغنيا ايزي بقى انت لا حتيتهم دا كاتو انديوم زبل زربخا يريو انكونسيستنسي ابزن بار حاده يونيفورميتي زي بلو ازرارباتات كام مزراب تخت غبرز غبا كاطرا يابز مغبار معناتي نسخا بلع الحزبي نحنا سرحنا نعرف فريقنا نسوتي سرحناتنا انتاي بوليتيكاو نقحات مزرغح ناب حزبنا خمي غير خم داتو حزبنا ختبع كم زلو مغبار حزبنا كابرعد خوص خم زلو مغبار مغنياتو حزبنا ايو ابو خوينتي كغبرو زلو زغبرو امبر نحنا يكوننا نابزي نحنا اتنا قدامو عالم شجرات مفتاحيو زعبا شجرنا اوي مبالا بقدامو عالم زدلي ملختي نتبعات زخون كان عدي ملآخي مالتيو حاده خابو جن انتاي كون خل دحر حجي طببنياتات كون خم زلوم حزبنا كنمكر يغبانا مالتيو مغنياتو حتتو ططو كيتبرو خمز غبرو إلكا ممكار نبعلو حدغنيا ايو مغنياتو تاريخ انتو إلنا انتاي لنا نيرنا تاريخ بتعميق مهرنا لوط خنغبر كم دلنا مغنياتو تاريخ حقتاتن ناي لوطي منقدن سلازخونه حقتات نغرن ناي لوط منقدن سلازخونه نحنا خاب تاريخ كنمهار كدلينايو انتاي ترخبه قدم حجي كم محتات مسبهري نايتي ديكتاتوراو سرعه عبدنا دلو زاميلنا هريو خلنا اي حاتتنا عندنا قدم حجي سبات اي حاتتو انديوم انتاي كرخيبهم سلازم بعد حجي تطبب كقير الله دبل تمهرت غنمهر نخيلينا كاله ነገር ግን ካቡ ወፃ ዝሆነ ነገራት ክንዛረብ አይግባአናኒ ሽግራት ተጋገና ያቀድም ሕጂ ናብ ሕድሕድ ኩናት ዝኣተናዮ ኩሉ ከምዚ ዓንቶ ይብሎ ፀናሕኩ ብሙሉ ክንምህር ንኽእሊና ምእንቲ ከይድገም ምእንቲ ቀዳምነት ናይ ዓዶም ነገር ክርእዩ ምእንቲ እቲ ንሕና ዝገበርና ጌጋታት ከይደግሙ እዚ ክንገብር ንኽእሊና እቲ ካልእ ብልሓታት ግን ንዖም ዝምልከት ከም ምዃኑ ክርዳእና ኣለዎ እዚ ከም ኤግዛምፕል ክንጠቅስ እንድሕር ኮይና ክንጥንቀቐሉ ዝግባአና ሕጂ ነቲ ስርዓት እዚ ብዝኾነ ይኹን መንገዲ ንሕስያ ዘይብሉ ፍጥረት ትካል ከም ምዃኑ መጠን እዚ ልክርዳእና ኣለዎ ምክንያቱ ተመክሮታትና ፅቡቅ ገይሮም ይሂሮምና እዮም ኣነ ሕጂ ከም ባሻይሲ ዋላ ክጎድፈ እዚ መንግስቲ ንዑድ ሓንስኻትኩም እተው እንድሕር ኢሉኒ ኣይኣምኖኒ ሕራይ ኣይብሎኒ ምክንያቱ ስርዓት እዚ ፀንቂቐ እንታይ ዓይነት ስርዓት ከም ምዃኑ እቲ ዝገበሮ ቅድሚ ሕጂ ዝገበሮ ኩሉ እንድሕር ደሚርናዮ ሃገር ዘጥፍአ ኣካል ስለ ዝኾነ ክቕፃዕ ዘለዎ ኣብ ሕጊ ክቐርብ ዘለዎ ደኣዩ እምበር ኔጎሽዬሽን ክትገብር ምስኡ ዘለካ ኣካል ኣይኮንካ ንስኻ ስለዚ ትፅቢታዊ ንህግደፍሲ ትፅቢታዊ ክትከውን የብልካን ንዓ ምሳይ ዲቤት ግበር ክትብሎ ንዓ ምሳይ ዘቲ ክትብሎ እንድሕር ኮንካ ንዓጥፋኣኒ ትብሎ ከም ዘለኻ ክርዳእካ ኣለዎ እዚ ዝብሎ ዘለኹ ንምንታይ ከምኡ ዓይነት ምልክታት ኣብ ዝደንበ ተቃውሞና ስለ ዘሎ እዩ ተዳሊኻ ምፅናሕ ልዘተ ዝዓይነቱ ተፀራጣሪ ዝኾነ መርገፅ ክትወስድ የብልካን ማእከላይ መርገፅ እንተፀዊዕካ ክትከይድ ዲኻ እንታይ ኢኻ ክትገብር ስለዚ ክንተዓራረም ከም ዘለና ማለት እዩ እዚ ክሪቲሲዝም እዚ ብሓደ መንገዲ ንጠንቀቕ እዩ ብካልኣይ መንገዲ ከዓ ነቐፌታ እዩ ማለት እዩ ከምቲ ዓንቶ ዝበልኩኹም ፍሪዶም ዳይስ ወን ክሪቲሲዝም ኤንድስ እንድሕር ዘይተነቃቂፍና እንድሕር ዘይተኣራሪምና ብክልቲኡ ሸነኽ ማለት እዩ ኣብ ሓደጋ ክንኣቱ ንኽእል ኢና ክንመቃቐል ኢና ማለት እዩ ገሌና ሕራይ ክንብል ኢና ነቲ ዘተ ገሌና ከዓ እምቢ ክንብል ኢና እታ ብርኩ እታ ክትብላታ ታሪክ ከም ዘላታ ማለት እዩ ተፈላለዩና ክንነብር ኢና እቲ
كنقراربو زغبانا بحبارنا يمسرح منقدي يعصلو ازي تزحلفنا تاريخ ስለዝኾነ ካብዚ ክንቀየር ኣለና ስለዚ by definition بمولو ديكتاتورشيب انتايكم مخانو كردانا الله ديمقراسي انتايكم مخانو كردانا الله مسمن نتعارق مسمن نزتي كنفلط علينا مسمن كاين زتن كنጨራሹ كردانا الله بزي منقد صراحنا كنكاين نخل ازي ابز دنبه تقاومنا وጥን ቅልቅል ስለዝብል ከም ምኽርን ከም ነቐፈታን ከቅርቦ ስለዘለኹ ካለ እቲ ኸይድ ዘሎ ታይድ ባህላት ብዛዕባ ግፍዕታት ኣብ ትግራይ ዝግበር ማለት እዩ ህዝብ ትግራይ ይጠፋአሎ ህዝብ ኢትዮጵያ ጠፋአሎ ህዝብ ኤርትራ ጠፋአሎ እዛ ዓይነት ግፍዕታት ኸይዳሎ እዚ ማለት بعين حق خرا خلو crime against humanity ethnic cleansing وزترف كلهم تما نعلم لها حقهم نقول شنخات زملكتو نغرات እዚኦም እዮም ሸኾርተት ዝብሉ ዘለው ንዓና ግን ነዞም ንቃወም ዘለና በሓፈሻ እንታይ እኹል እዩ ቅድሚ ሕጂ ኢለ ነይረ እንድሕር ሰብ ተሰዲዱ እንድሕር ሰብ መውት ኣሎ እንድሕር ሰብ ጠምሎ እንድሕር ሰብ ዓርቕ ኣሎ እዚ ሬጉላር ኦርዲናሪ ዝኾነ ሽግራት እንድሕር ፀብፂብና እኹል እዩ ማለት እዩ በኋላ ዘራርባ ውግእ ኣየድልን እዩ እዚ ከዓ ኣቀዲምና ጨርሕናዮ ማለት እዩ ቅድሚ ኸይመፅእ ከሎ ዝውግእ ኣነ በዛ ነፍሰይ ውግእ ክህሉ የብሉን ፀረ ውግእ ጠጠው ክትብሉ ኣለኩም ሰራዊትናን ህዝብናን ኣብዚ ዋዚ ሰራዊት ኤርትራን ህዝቢ ኤርትራን እምቢ ክብል ኣለዎ ክዋጋ የብሉን ኢልና እዚ እትናትና ዓቕሚ እቲ ካልእ ናይቶም ፕሮፌሽናልስ ናይ ሰብ ሕጊ ተማሃሩ ጉዳይ ኮይኑ ኣብ ቤት ፍርዲ ዝቐርብ ጉዳያት እዩ ማለት እዩ ስለዚ ንሕና ኣብኡ ክንጨዓጨቕ ኣይኮንና እዚኦም ክንዲ ከምዚ ገይሮም ዓሚፆም እዚኦም ከምዚ ገይሮም እቲ ማለት ብዓይኒ ሕጊ ዝኸይድ እንድሕር ናብኡ ንጥምት ኮይንና ኣተሓሳስባና እንታይ ክኸውን እዩ ዳይሬክሽን ናትና ተቐይሩ ሌጋሊስት ናብ ሌጋል ዝኾነ ጉዳያት ጥራይ ኣቲና ነቲ ፖለቲካዊ ሸነኻት ነቲ ማሕበራዊ ሸነኻት ነቲ ንዓና ዘገድሰና ሸነኻት ንርስዖ ኣለና ማለት እዩ ኩላትና ናይ ሕጊ ሰባት ንኸውን ኣለና ማለት እዩ እዚ ንባዕሉ ዕንቅፋት ዝፈጥረልና ስለዝኾነ ንሰብ ሞያ ነቲ ሞያቲ ንሰብ ሞያ ንግደፎ ካልኣይ ነገር ኣብኡ ክፀቕጠሉ ዝደሊ ነገር እንታይ ኣሎ ሌጋሊስቲስ ክንከውን ወይ ሌጋሊስት ወላቶም ሕጊ ተማሃሩ ኣካላትና ሌጋሊስቲክ ክኾኑ የብሎምን ሌጋሊስቲክ እንታይ እዩ ነቲ ፖለቲካ ነቲ ማሕበራዊ ናብራ ደይዝክር ደይጥምት ማለት እዩ ጥራይ ናብቲ ሕጊ ይኸይድ እሞ ከይዱ ንሱ እዚ አንተ ደይገበርካ ስለዝብል ናብ ቶታሊታርያን እዩ ዝኸይድ ሌጋሊስቲክ ምዃን ፋይናሊ ናብ ገባቲ ኣተሓሳስባ ስለዝኸይድ ካብዚ ወፃኢ ክንከውን ኣለና ዋላቶም ሕጊ ተማሃሩ ኣካላትና እውን እቲ ትናቶም ሚዛን መጽናዕታዊ ርእሱ ዝኸኣለ ኮይኑ እቲ ፖለቲካውን ማሕበራውን ቁጠባውን ሸነኻት ግን ዝያዳ ከተኩሩሉ ዝግብኦም እዩ ኣብዚ እዋን ዝበሃለ ኣብዚ ጉዳይ ዝዛረበሉ ዘለኹ ንምንታይ እዩ ናይ ሕጊ ሰባት ነቲ ሰራዊት ናይ ኤርትራ ክመዝንዎ ከለዉ ኣብ ትሕቲ ዲክቴተር ብምህላው ከም ናይ ግፍዒ ሰራዊት ገይሮም ክመዝንዎ ይረኣዩ ተመሊሶም እውን ተገዲዱ ዝተሰለፈ እዩ ከዓ ይብሎ ክልተ ዝጋራጮ ነገራት ይዛረቡ ማለት እዩ ኢንኮንሲስተንሲ ማለት እዩ ሕጂ ኣብዚ ንሕና እንታይ ዓይነት ሰራዊት እዩ ኤርትራ ዘሎ ክንመዝን እንድሕር ኮይንና ሓደ ንጹር ዝኾነ ኣብ ወድዓዊ ኩነታት ዝተመርኮሰ ገላልፃ ክህልወና ይግባእ ኣብዚ ኣብ ባህላ እዚ ዩኒቨርሳሊ ክንሪኦ ኣለና ጀነራል ክንሪኦ ኣለና ፓርቲኩላር ለኻ ክንሪኦ ኣለና ማለት እዞም ፅቡር ሓሳባት እዚኦም ኣድማሳዊ ሓፈሻዊ ከምኡ ድማ ብሕታዊ ጌርና ክንሪኦ ኣለና ናትና ናይ ኤርትራ ኩነታት ካብ ናይ ሱዳን ኩነታት ክፍለ ይኽእል እዩ ካብ ናይ ኢትዮጵያ ኩነታት ክፍለ ይኽእል ካብ ናይ ካልኦት ሃገራት ክፍለ ይኽእል እዩ ዛትስ ዋይ እዚ ተርሚኖሎጂ እዚ ዝመፅእ ኣድማሳዊ ሓፈሻዊ ብሕታዊ ኣብ ናይ ኤርትራ ኩነታት ናትና ክንዛረብ እንድሕር ኮይንና እዚ ሰራዊት ዝብርት ብትኽክል ፕሮፌሽናል ሰራዊት ይኽትብሎ ትኽእል ከማን ኣይኮነን ምክንያቱ ዘድሊ ናይ ፕሮፌሽን ናይ ውትድርና ተዋሂብዎ ቲዮሪ ኤንድ ፕራክቲስ ብምሉኡ ተመልሚሉ ከምኡ ድማ ዝኣክል ደሞዝ ዝመስል ተዋሂብዎ ናብራ ሃልይዎ ማለት ናይ ዓለም ወተሃደራት ድሕር ሪኢኹሞም ዳርጋ ማለት ብኩሉ ነገር ዝተማልአ ናባባር ዘለዎም እዮም ማለት እዩ ፈትዮም ወተሃደራት ዝኾኑ ፕሮፌሽን ዝወስድዎ ማለት እዩ ዝናትና ግን ተገዲዶም እዮም ዝወስድዎ ማለት እዩ ድሕር ተገዲዶም ዝወስድዎ ኮይኖም ኣብ ክልተ ዝተመቕለ ነገር ክህሉ ኢና ማለት እዩ ገሊኦም ፈትዮም ቃሓድ በሎም ዝረኽቡ
كم سيستم بسرعه من السرعات كونوا اليوم مبزحتهم 99% ግን እዞም ትሪእዎም መንእሳያትዮም ማለት እዩ እዚኣቶም ከዓኒ ዓቅሎም ስለፀዎም ዝገብሮ ነገር ስለዘየለ ካልእ ታሪክ ከዓ ስለዝተጎንዮም ከም ተዓንቶ ይድበልናዮ ታሪክ ስለዘይተረከቡ ሓደ ቤት ትምህርቲ ጥራይ ስለዝፈልጡ ቤት ትምህርቲ ህግደፍ እታ ሓንቲ ኦልተርናቲቭ ዘላቶም ገዲፍካ ምህዳም ጥራሕ ነዚኣቶም ሕጂ ንስኻ ከም ሓደ ሙልሙል ሰራዊት ናይ ሓደ ሃገር ጌርካ ክትወስዶምን ኣይትኽእልን ኢኻ ስለዚ እዚኦም ኣካል ናይቲ ለውጥ ክኾኑ ዝኽእሉ ባይታ መሊኡሎ ነዚ ዓይና ንሕና ንቃለስ ግን ገምገምትና ኣብዚ ጉዳይ እዚ ዝተዘባረቀ ዝተሓዋወሰ ገምጋም ክግምግሙ ይርከቡ ናይ ሕጊ ሰባት እዚ ድማ ከለልይዎ ይግባእ እዚ እንታይ ማለት እዩ ዝዛረቦ ዘለኹ እቲ ኢንኮንሲስተንት ዝኾነ መልእኽቲ ናይ ኣካላትና ብዝደንበ ተቃውሞ ዝብልዎ ማለት ዩኒፎርሚቲ ደይብሉ ኣብ ሓደ መዓልቲ ወይ ኣብ ሓደ መሰጅ ክልተ ዓይነት መልእኽቲ ምትሕድላፍ ካብዚ ክንቁጠብ ኣለና ዩኒፎርም ክኸውን ኣለዎ መልእኽትና እዚ ጥራይ ዘይኮነ እውን ናይ ሴክታሪያን ዝኾነ ኣገባብ ኣንደርስታንዲንግ ናይ ትብዓት ኣሎ እዚ እንታይ ማለት እዩ ባህሊ ናይ ሓደ ውድብ ንኣብነት ብቐጥታ ንምዝራብ ኣብ ህዝባዊ ግንባር ኣነ ክሓልፍ ንስኻ ትረፍ ዝብል ባህሊ ነርና ዝብል ካብ ዓበይቲ ሰባት ክትሰምዖ ከለኻ ብጣዕሚ ክሳይ ዝገብረካ ማለት እዩ ስኽፍክፍ እዩ ዘብለካ ምክንያቱ ኣብተን ካልኦት ውድባት ዝነበራ ኣብ ሰውራ ኤርትራ ኸ ኣነ ከተርፍ እስኻ ሕለፍ ዲ ዝበሃል ነይሩ እዚ ባህላ እዚ ካብ ዝተማሃሩን ካብ ዓበይቲ መራሕትን ክወፅእ ብጣዕሚ ኣይሚን ቀጨውጨው ዘብለካ ነገራት እዩ ብጣዕሚ ዘሕመካ ነገራት እዩ ኣነ ከም ዝርዳእኒ ኣብ ነበርኮ ውድብ ኣነ ክሓልፍ እዮም ድብሉ ነይሮም ኩሎም ኣነ ክሓልፍ ክብሉ ከለው ንውፀቶም ከውፅኡ ከለው ካብ ውግእ እውን ድስውኡ ነይሮም ስለዚ እቲ ባህሪ ናይቲ ሕብረተሰብ ናብ ባህሪ ናይ ውድብ ክትቀይሮ ትኽክል ኣይኮነን ስለዚ ኣተሓሳስባና ተቀይሩ እንተዳ ጅግንነት ሰሪሕና ሲ ውፅኢት ናይ ባህላዊ ተወፋይነትና ናይ ሰውራና እዩ ነይሩ ውድባዊ ሕማም ግን ኣሎ ውድባዊ ሕማም ኣሎ ነናቱ ሕማም ክህልዎ ክልቲ ውድባት እዚ ከዓ ዝበሃላ እዚ ሓደ ካብቲ ዓብ ሕማም ክንቀይሮ ዝግባአና እዩ እዚ ከዓ ኣብ ዘለና እዋናት ዝዝረብ ዘሎ እዩ እዚ ክንእረመሉ ይግባእ هو ካልእ እቲ ናይ መርገፅ ምውሳድ ጉዳይ እዩ ኣብ ዘለና መድረኽ ማለት እቲ ሓደ መንገዲ ፈላልዩና ዘሎ እንታይ እዩ ቆርስ ብመስርሕናቱ መፅኡ ክኸውን ይኽእል ብመስርሕ ዘይመፅእ ነገር የለን ዝኾነ ነገር ክትኮስ ከሎ ነቲ ሰምዖ ዘሎ ሓድሽ ይመስሎ ኸውን ግን ዝኾነ ነገር ብመስርሕ እዩ ዝመፅእ ባይ ፕሮሰስ እዩ ዝመፅእ ስለዚ እዚ ሕጂ ተፈላሊናሉ ዘለና ብገባብ ቃልሲ ገሌና ብትግራይ ጌርና ምስ ወያነ ኮይንና ኢና ተቃሊስና ነቲ ሽግርና ንፈትሖ ንብል ገሌና ድማ ኖ ቀጥታ ንሕና ምስ ህዝብና ተራኺብና ዘምፃአና ጉዳይ ኣለና ንብል ምክንያትና ከዓ ንህበሉ ማለት እዩ ገሌና ትግራይ ወያነ እንድሕር ፀፊያ ንሕና እውን ጠፊእና ማለት እዩ ንብል ንሕና ድማኒ ንሕና እኮ ሓድሽ ኣጀንዳ ኣይኮነን እዚ ወላ እዚ ሽግር እዚ ከይመፅእ ከሎ ዝውግር እዚ ከይመፅእ ከሎ ንሕና ዕልና ያፅናሕና ጭብጢ ኣለና ንሱ ድማ ኣብ ዓድና ዲክቴተራዊ ስርዓት ስለተተኽለ ንዕኡ ንምቕያር ዴሞክራሲያዊ ስርዓት ንምትካል ኢልና ዝተበገስና ኢና ኣቐዲምና እዚ ኣብ መንጎ ዝመፀ ጉዳያት እዩ ናታቶም ሽግራት እዩ ብናተይ ኣገላልፃ እኳ እዚኣቶም ከም ምሳሌ ምፅአ ሰለስተ ሓደ ኮኑ ሰለስተ ኮኑ ኢለ ኣቐሚጦም የቅድሚ ሕጂ ኩሎም ዲክቴተራት እዮም ንዓይ ማለት እዩ ስለዚ ኣብዚ ተፈላሊና ስለ ዘለና ክንፈላለ ከለና መርገፅና ግን ቀጥ ድበለ ክኸውን ኣለዎ እምበሪ ሕውስዋስ ክህልዎ የብሉ ንኣብነት እንተደኣ ነቶም እንተሰሊጥኩም ስኺዱ እምበር ዝዓይነቱ ዘረባ ይኮንካ እንትዛረብ ኣይሰልጠኩምኒ ኢኻ ትብል ምክንያቱ ደይሰልጥ መንገዲ ስለ ዝኾነ ማለት እዩ ፕራዮሪቲ ናቱ ደጥፈአ ናቱ ኣገባብ ማእዝኑ ዝሰሓተ ስለ ዝኾነ እዚ ጭብጢ ናትካ ርጉፅ ክኸውን ኣለዎ እዚ መንገዲ እዚ እዩ ዘዋፅኣና በዚ መንገዲ እዚ ጌርና ሓይሊ ኤርትራዊ ብምሉእ ጠርኒፍና ናይ ቅድም ኣጀንዳና ከዓ እዩ ነዚ ጭብጥና ዝገዲፍና የማን ፀጋም ንብለሉ የብልናን በዚና ንዕወት ህዝብናን ሰራዊትናን ኣላዓዒልና ምሂርና ለውጢ ከነምፅእ ኢና ዝብል ነቕ ዘይብል ጭብጢ ክህልወካ ኣለዎ እምበር በዚ ተኸድኩም መቸም ፈትንዎ ተሰሊጥኩም ከዓ
نحن أنتي قلت زعينته زربا لانجلانجا زخونة تبع موته فرح موته لانجلانجا موته كم زعينة مرقز كله نايبلهم كم أون حتى مسكا خلو أنتي مرقزكم ما كلاي أخلا يكونن وقت أو يبل مالسي أخلا يكونن نزبل حتى أخولنبر إلك ختم اللسان لك ምናልባት ዘይኹሉ እንተ ኮይኑ ድማኒ ኮ ዝሒዝና ያዘለና መርገጽ ኮ መጽሐፍ ቅዱስ አይኮነን ወይ ቁርአን አይኮነን ኢልካ ናብካል ማለሲ ናይ ዘይጽኑ አጋባብ አጋላርጻ ክትመጽ ይብልካ የግዳስ ወይ ኦፖርቹኒቲ ይኻኸሎ ኖ ኦፖርቹኒቲ አይኮንኩ ኦፖርቹኒቲ ዝባሃል ተበላጽ ዝባሃል ማእከላይ መርገጽ ዝሕዝዩ ንስኻ እንታይ መርገጽካ ክትብለለካ ንትኸሙ ኢሉ ዝሓተካ ንስኻ ምስመን ኣለኻ ምስ ወያኔ ኮይነ ቃልስ ዲኻ ትብል ዋላ ከምዛ ኣነ ዘለኹ ኢኻ ትብል ትብሎሞ ንሱ ሽዑ ናቱ ምስ ነገረካ ወይ ኣብ መንጎ ክልቲኡ እንድሕር ደየለ ኮይኑ ንስኻ እታ ኦፖርቹኒዝም ንዓኻ ትምልከት ትብሎ ማለት እዩ እዛ ሓደ ስለዚ ኣብቲ መርገጽካ ቀጥ ዝበለ ረኣያ ክህልወካ ኣለዎ ምንቕ ክትብለሉ ከዓ የብልካ እወ كم تمساسال دمانا عبنت نسخة ودبكن ويولكسبكن من كسرة زخون يكون زي قدس بحبار تسامع على نجارات اللو مالتي كابز بحبار تسامع على نجار وسع بزخونه كالوت أكلات كمول كسب كيدهم عبد الله يموت أخذهم ترى أخوينهم إذا تخكل كوينه أيسمع عنن مخنياتو تودب من تايد ودب دلو بنا حبارات حساسبا مالتي بنا حبارات حساسبا أنت ترى أخوينه تلا يكون تخوين زخيد زلو هذا من قدي بيدوننو زخيد انت اخوين ግን I think حنطق على الله خلاتنا نفلطا ولا بعربኛ ولا بتግርኛ አሜዳ خلنا ساعات فودا تبهل فالو لا تبهل ትግርኛ فودا تبهل بعربኛ እዚኣ ኣብዝኽ ተኣትያ መስለኒ ለዚ ወይ ውድብ ኮንካ ውድብ ድኾነ ሓሳባት ከተመሓላለፍ ትበቃ ኣለካ ንውድብካ ክትላ ሆለካ ወይ ድማ አይ ውድብ ኒኻ ማለት እዩ ስለዚህ ናቴ ነፃነትዩ ናቴ መሰልዩ ዝባሃል ነገር ካለ ርሱ ዝኻለ ተንታን ስለዘለዎ ኣብ ከምዚ ዝኣመሰለ ነገራት ክትሓዋወስ የብሉ ኣብትናትካ ተንዚም ኣብትናትካ ውዳበ ግን ሓያል ከተካይድ ግባእካ ክሳብ ዝተቀራረበ ኣተሓሳስባ ተጥሪ ማለት እዩ እዚ ንምንታይ ኣብጠቕሶ ዘለኹ ኣና ሕጂ ክንዛረብ ከለና ብዛሎም መዓልቲ ንዛረባ ዘለና እንታይ ዕላማና ናይ ሓሳብ ምቅርራብ ከነምጽ نتزلنا discrepancy مالسي ناي استفلاليه تحساسبا زلو نوعو صراريغنا ناب حاده تحساسبا مصينا كمان ازا امسلو نغرات كا خالو تليوم اب حاده خنمصومو ناي حبار شماغل تودبه ملእخت زمحلالف كنفطر سلندليو مالتي سلازي نتخوم ذا امسله ጨናፍር كله خم زي بلو زتقس زلو كالون الله انتايو بمغنيات نايزي أبقدام من قصي دحرينا البات كم حتى تمسو ويونا أنا شايفه في لحال فقل أبقدام من قصي تسرح زبهال زلو بنحافنت كتريو بالكان تنا مرقزكا أنا قاومة ينزل نجرزت بالكونكا بحونت بيعياتاتي أبوتاتي حواتي قال ملاس لزخونو قال انتسريتوهم سي سلطهم كسلطهم دلي زبلا زراربا أبتنات كام مرقزك تحوصل ليه بالكان إذن نريو سلزلنا كما حايشالو كما عرارلو ስለዚህ መረጽካ ንጹር ኮይኑ ምናልባት ሕጂ ከም ፍቃድኩም ክኸውን እዩ እንተደኣ ነታ government in exile ሸፈፍ ኢለ ሓልፋ ትደልይኹምኩም ሸፈፍ ኢለ ሓልፋ ወይ እውን ከም ሕቶ ከነምጻይና ትብሉ እንድሕርኩምኩም ግዜ ንምቕጣብ ንዓ ይኹን ነትጋባብ ቃልሲናይ ምስ ወያኔ ኾንካ ዝብላ ክልተ ተነርታት ብዙሕ ግዜ ስለተዛረብናለን ግዜ ከይወስደልኩም دحان حلف فتلكم نحلف حلفكم لخيلي ويد ما خن حتى نخيلنا قبل بران زلو خن حتى نخيلنا او شعوخت من لسوت خيلنا ندحر لكمني كم فقدكم كبر حاو باشاي دحان اي ربع ساعات زكون عدلنا هاب نابلن كلتا رئيس الزي ان تسمو زكوني رئيتو حسابنا تكاقلت قدنا حتى ملسن قلنا سفقو دحرك اشن بار حره ناتي ايفالويشن ابزي قدايزي اتي منقص اب مقام اب قدام زبل ودعنت زي حلو كما حجي قال لي صبو غيره ودعنت زي حلو حدا ነገር كعوت اندحر كوينو كلت ነገራት كسامامو علو سوغاتي ودعاو خنتاتن تبع البيت اورق حني
كمزنا عنا قتيمنا دولو بصورانا كساب حجي مالتي زي تعودنا له ودعاو خناتات كل شعب مس بسللناي حزبنا انا ابنت حجي قجمسي وعقل صيبو لبو طفيو بسدت يقلصوا لنا تنجر نت حمامون ጭንቁን بسدت يقلصوا له كسدت زي كالون الله تخرمي زحدر مالتي زما ود طف زحمم እዚ ሁሉ ነገራት እንታይ ይነግረና እትወድዓው ሁነታትና ይታሃገር እትበዓል ቤታው ረቋሕ ግን ባህላ አዘራርባት ልዕለ ቅርጻት ያማራራሓ ማለት እዩ የለን ኩል ሻዕ ምስተፈይ አሜዳና ጠፊው ነሩ እንተ ነሩን ወታደራዊ ልዕለ ቅርጻ ይነሩ ዲሞክራሲያዊ ልዕለ ቅርጻ አይነበረን ነዚ የመኻን ይልዮም ገሊዮም ምናልባት ማለሲ በዝሓና ስለዝነበረው ልዮም ቅድም ሕጂ ዝበልኮ ገሊጽ ማለሲ ብርቱዕ ውግእ ስለዝነበረ حدن عصرتي حدن عصرت حمشة وإذا ترفعهم سلز نبرة من أركيبلو سلز دحرة كنجبره بزبل هجيك كابتر عصب كوت سخلزي تسمى موت حرفات غيرها كامورات لكاونتي بزح نجر ناي هجراون على الخاون نجر التقالي لهم زفلت أكلات كوت سخلجن زي حمى كائن مالتي لذي تي ودعوا خناتات بشيلو بعد بيتها وروحها خمدي بس الخطر خلها زي اب تاريخ التمهارنا يا نجر سلازخونه حجونا بكم خناتات نركب زي ناي منغست بقدام زلزلون ناي حاده نن حد حدو تراي زفالت بوجله زترى على قداي كوينو مبزحته زهزبي قدامه عالم دله ولا حنت نجر تقاوم يدله ولا حنت نجر داي فولتو معناتيو داي بسله نحن خمسات ريواز لهم حدنتنا سابع يعني فحد شنقرح يدله معناتي وش من السورعه خناتات معناتي زفا حاجه واحد እንደሃለው ሓደ ዝተወሰነ ጉጅለና ናዓርሕ ዝማሓተ እሞድማ በፉሊ ቋንቋ ብቀጥታ ንምዝራብ በጀካ በእንግሊዝኛ በኻለ ዘይራራዳ ጉጅለ ዝውውጀ ዘሎ ጉዳይ ማለት እዩ እዚ ዩቲ ወሪድና ደሎ ማለት እዩ እዚ ንባዕሉ እዚ መልእኽትናቱ ናብ ህዝብና ወላ ተጽሕፎ አርቲክልስ በሙሉ ከማና ናብ ህዝብና ይበጽሕ ዲ አይበጽሕን እዩ ኢልካ ንርግብ ግን ኮንካ አነ በወገና አይበጽሕን ይዝብሎ እቶም እንግሊዝኛ ከንብቡ ዝኽእሉ ዝዋሃቶም ኸይዶም ቪዚት ይገብርዎ ኾኑ ማለት እዩ ካለ ግን ወላ ሓንቲ የለን ማለት እዩ እንደገና ደንበ ተቃውሞ ኣብ ማዓት ውድባት ፈሓብትን ኢሉ ኸሎ ይትረፍዶ ስምረት ናይ ውድባት ወላ ሓደ ውድብውን ስለ ሓቂ ክንዛረብ እንድሕር ኮይና ጽንዓቱ ዘረጋገጸ ዳርጋ የለን ክባሃል ይካል ኣብ መስርሕ ናይ ሓድነት ንርከብ ኣለና ኣብ መስርሕ ናይ ሓሳባት መዋሃድ ንርከብ ኣለና ግን ኣብዚ ደረጃ ዝውውጅ ነገር በጽሕና ኣና ክንብል ዘብቃዓና ነጥብ ግን የለን ማለት እዩ እዚ ደለ ኸሎ ምጽኢል ካለ ዝኸፍኮ ተብሎ ዘይወድዓዊ ማለት እዩ ዘይወድዓዊ በዓል ቤታዊ ረቋሒ ኩድም ይብላሎ ማለት እዩ እዚ እንታይ ክትብሎ ትኽእል ማለት እዩ እንታይ ክንብሎም መን መርዓት ይልኩ ይትኩሓሊ ክብል ይኽእል ብትግርኛ ወይ ከዓ ፈርፋን ጸባ ዘለዎስ ጓጉድ ማይ ወድአ ክትብል ትኽእል ብዙሕ ምስላ ናይ ትግርኛውን ከተምጻሉ ትኽእል ኢኻ ስለዚ እዚ ነገር እዚ ንባዕሉ ረባሺ ሃዋኺ ባዕልኹም ትፈልጡ ባህሊ እንተደሊኹም ኪዱ ተኽትቃወሙ ንበሩ ከይተረፈ ዝዓይነቱ ዝወጾ ቃላት ስለዝኾነ እዚ ጸርናፊ ደይኮነ ኣገባብ ኣካይዳ ኮሓሒል ካምጽኻ ቁም ነገር ክትገብረሉ ዘይትኽእል ስለዝኾነ ኣነ ኣይድግፎን እዚ ጥራሕ ዘይኮነ ንመንእሰያት ውን ዘናእሲ ንመንእሰያት ብሓደ ወገን ክቕበሎም ከሎ ክሃጅሞም ከሎ ብኻልእ መንገዲ ከዓ ሳቶም ስታይ ደገይሮም እዮም ተሓይል ዕማምናቶም ዝብሎ ማለት እዩ እዞም መንእሰያት 10 ዓመት እኮ እዮም ገይሮም ኣብዚ ግዳማዊ ዓለም እንታይ ደገይሮም እዮም እዚ ሕቶ እዚ ዓመፀኛ ዝኾነ ሕቶ እዩ ስለምንታይ እንታይ ገርና ንሕና ንመንእሰያት ከነረዲ እቲ ቅድሚ ክመጽእ ዘለዎ ሕቶ ንሕና ራዛ ናይ ቦ ሓዛ ከም ዝበሃል ንሕና ንባዕልና ፈሕብትን ድበልና ንመንእሰያትና ከም ዝብተኽ ታሪኾም ከም ዝብተኽ ድገበርና ምሰቦታቶም ከም ዝረኻቡ ደይገበርና ዝተጎነ ታሪኽ ዘረከብና ወለዶ ደይኮና እቲ ነቐፌታ ንሕና ክንድንወስዶ ነዚ ወለዶ እዚ ክነረክቦ ትኽክል ኣይኮነን ኣብቲ ዘድልየና ንዕኡ ክንወስዶ ንመጽእ زمعبل ناي من سيوه عيلو خيد كله ووصلنا حيثنا نيرنا مالتي ودباتنا ولا قل ملينات مالتي ده حارقن كم زيلو كبتن كله كنكسبه خندل خلنا قل نعوخ منشطه نمتص مالتي اذا بها هلا زباقه نمن سي نباعلو انتاي دو غير قاعد هاد بالكويشن حتو مغرب عماصي ناي بحق حساي زخونه سلازخونه انا اذا سبقسوسي اي امنولو ناي قبلني مالتي بخا 14
ዝምታ ዝበሃል ነገር አለ ዝምታሲ ሃይዌመን ዝብሎም አለው ቀደም ከምቲ ታሪክ ዝነግሮ ብፈረስ ብእግሪ እንዳገበርካ በአጋር ገለ እንዳገበርካ አይነው ሕጂ ግን ብምንታይ ይመጽእ ደሎ ብሜዲያ እቲ ዘመተ ብሜዲያ ይመጽእ ዘሎ ናበይ መጽዮም ዚኦም እንድሕሪልኩም ሞም ሓይል ዕማም ዝበሃሉ እንዳጎዩ ናብ ሜዲያታት እዮም መጽዮም እንታይ ንምግባር ሕጂ ፖፑላሪቲ ንምርካብ ማለት ኤኒዋን ወላ ሮንግ ታ አጀንዳ ሒዙ ፖፑላር እንተዳ ኮይኑ ዊን ይገብር ማለት እዚ ኸ ሜዲያ ይሳልጦ ማለት ናብ ሜዲያታት እዮም መጽዮም ኢሚዲየትሊ መጽዮም ዳርጋ ኸሲቦም መንካ ማለት አሰና ተኸሲቡ ካልኦቱን ተኸሲቦም ዳርጋ ተኸሲቦም መን ተሪፉ እቲ ዝረብሕ ሜዲያ ዘይብሉ እቲ ናሃገሩ ዝጠመተ አካል ጥራሕ ኮይኑ ተሪፉ ደሎ ስለዚህ ነዚ ገዲፎም ንበይኖም ለዓለም ተሓትን ክብሉ ከለው ሃሰይታ አካላት ስለዝኾኑ አነ እሰልጦም ኢለ ዝጽበዮም አካላት አይኮኑ ኣብ ታሪክ ድማ ኣብ ቅድሚዮም ድማ ሕጂ ክሪእዎም ከም ደይ ሰልጥ እዚ ነገር እዚ ሰልጦም ኸውኒ ገለመለይ ኮንኩን ብል ከም ተሓንቶ ዝበልኩ አይ ሰልጦምን እዩ ምክንያቱ ወድዕነት ዘይሓለወ ንመንእሰይ ዝሃሲ ንመንእሰይ ዝጨራርም ንመንእሰይ ዝኸስስ ጉዕዞ ስለዝኾነ ዋጋ የብሉ ምናልባት ሓይል ዕማም ዝበሃል ሕማም እዩ ከምጽእ ዝኽእል አነ ሓይል ሕማም እዩ ዝብሎ ቀጥታ ንምዝራብ ብተወሳኺ ካልእ እንታይ ይብሉ ፍሽለት ናይ ዝሓለፍናዮ ታሪክ ናይ ኩላትና እዩ ከምኡ ዝበሃል ቋንቋ የለን ጌጋ እዩ ፍሽለት ናይቶም ዘፍሸሉና አካላት ይኸውን ዘለዎ እንታይ ንብል ነርና እንድሕር ብዛዕባ ወድዓውን በዓል ቤታውን ረቕሓ ክትዛረብ ኮንካ ብዛዕባ መራሕትን ተመራሕትን ትዛረብ ኣለኻ ማለት እዩ ስለዚ መራሕቲ ዝገበርዎ ጌጋ ተመራሕቲ ክሽከምዎ ኣለዎም ማለት ኣይኮነን ፍሽለት ኩሉ ተገብረ ኣብ ሰውራና ንብሬታ ኩላህና ኢና ንስከሞ ከሳስን ተኸሳስን የለን ስለዚ እቲ ዓቕሞም ላዕሊ ኮይኑ እቲ ጋላልጾም ግን ትሕቲ ዓቕሞም ክትግምቶ ትኽእል ዓቕሞም እዩ ዘሎ ማለት እዩ ንሓደ ወድዕነት ክትገልጽ ከለኻ ንሓደ ልዕሊ ቅርጻኻ ከመይ ከም ምዃኑ ክትገልጽ ክጠፍኣካ የብሉን እንተ ደኣ ምሁር ኮንካ እንተ ደኣ ብቑዕ ኮንካ እንተ ደኣ ተቓሊስካ ን10 ዓመት ተቓለሰ ሰብ ዝፀሓፈ ሰብ ኢሎም ከፃባብቑኻ ከለዉ ዋ نملو هيوتهم كذا بدم زصحافو بقلم زصحافو نا 10 عام سي بدمهم زصحافو كو علونا توم جغانونا كنت كوم زغبانا نبل زلنا خمي غيرنا ناتي قد محجز بالكو فيتين زهار شو زبحال من يملا ايانا زابوتا زي ازبحال وكل مع بدم صحيفهم كيدم مصابقنا الكشن حجي كنز عامد صحافه كنز عامد زغبر نصابصب مصحاف انت خوينو نصابصب كون خيدينا كندا عامتات صحافه كله ስለዚህ مسيل كاب حل غبو مسيل كاب منچت مبال حدا ነገር ጉጉይ ዝኾነ ጋባባ ሰራራ ስለዝኾነ ዝድገፍ አይኮነን ማእሰርን መትሐዝን የብሉ ሓላፍነት ዝሽከም ከአኒ እቶም ሓላፍነት ክሽከሙ ዝግበኦም ምንት ዝኸአዩ ሕጊ የድልየና እዩ ሕጊ ዘለዎ ሃገር ክንተክሪና እንደሊ ዘብለና ዘለኻ ንሺ ምክንያቱ ኩሉ ደቂ ሃገር ኩሉ ተጋዳላይ አይኮነን ድክሰስ እቲ ድክሰስ ክሰስ እዩ እቲ ድክሰስ ክሰስ ምንት ዝኸአዩ ዲፈንስኒ ፕሮሴኪተርኒ ዝፍጠር ስለዚህ ንሕግታት ጽቡቕ ጌርካ ምጽንዖም ራፍሊ አትሊስት ከም ፕሮፌሽን እኳ እንተ ዘይፈለጥናዮም ኣብ ኩሉ ብሓፈሻ ይንፈልጦም ኢና ማለት አይኮን ስለዚህ እቲ ጭብጢ ናመን ከም ድኸይድ መኒ ተኸሳሲ ምን ተኸሳሲ ክፍለጥ ኣለዎ ለዛ ዓይነት ትምህርቲ እዚ ጉጉይ ዓይነት ትምህርቲ بتوسع غتري خلخ بتحسو قطعت خلخ اب ستراكشر زتكور امبر اب تحسو يكونن كم تزبلكم نودعو خنتا زتامته يكونن ستراكشر ግን ከምዚ ቅርጻ ማለት ሲ ኣብ ዝኾነ ይኹን ውድባት ቅርጻ ኣለኹም ተመሳሳሊ ማለት እዩ ለስትራክቸር ጌርካ ንትሕስቶ ክትሽፍኖ ኣይትኽእልን ኢኻ እዚ እውን ኣብ ግምት ካኣቱ ዘለዎ ነገር እዩ ካልእ ንጀምሮ ጥራይ ድብል ኮንሰፕት ኣተሓሳስባ እውን ይፍኖ ማለት እዩ نجمرو تراي مود صعبه يصعب زبل الردا خالو جميركا مدفع انتي ترغم አለው اي نجمرو خيصنعنا يزبال انبر صقيلنا نجمرو አይባልም ዝጀመረ ይውዲ ማለት አይኮንም
زجمره خا خم زفشل كتفلط عليك سلازي انكلوسيف زغونه منقدي ودعنا دتمته منقدي سلازي يكونه ابستراكشري ولا نساتهم نحرحدهم كما يايتو تخوينهم حجون نابدي بيت نوتو زبل اكلات አለው نابدي بيت اتيوم انتام قبرو ستراكشر يمكزارو تو اوبجكت سيتويشن كم دا يفقد نرايو خلو نجمرو طراي يلوم ابستراكشر يم ديبيت قبرو ابستراكشر كلن ودبات رايون ستراكشر አለውን كما عينت امنغس تاع ستراكشر كنقبرينا ودبنا تاع ستراكشر كنقبرينا اذا كله زي زربربنا አሉ ጉዕዘይ ማለት ሽግርና ስትራክቸር አይኮን እንደለና ሽግርና ኩነታትና ምትዕራቅ ሽግርና ተሐሳስባና ምቅርራብ ይዘልና እዚ ነገራዚ ኣብ ግምት ከይዕተኻ ክቃወሙ ዘለው ክቃወሙ ይንበሩ ዝብል ነፃጊ ዝኾነ ተሐሳስባ ሒስካ መንግስት ክትተክል ኣብ ግዳም ኣይትኽእልን ኢኻ ከም መኻል ክትዛረብ ትኽእል ኢኻ መኻል ዝበሃል ዘረባሎ እንዲሁ ክትዛረብ ዋላ ጌጋ ክትዛረብ ትኽእል ኢኻ ዋላ ክትፀርፍ ሰብ ትኽእል ኢኻ ሳዕቤን ግን ኣለዎ ሳዕቤን ናይዚ ጀሚሮም ሞደለው በጀካ ዲሌይ ክገብር ከደራጉ የሆነ ኩነታትናትና ናይ ሓድነት ጉዕዞ ካልቁም ነገር የብሉን ስለዚ ኣብ ቀረባ ኣዋን ከኣኽትሪዎ ይኹም ኦልሬዲ ትርጉም ደይብሉ ኮይኑ ተሪፍሎ ጽባሕንጎ መሊሱ ናይ ዘይ ምቅርዳው መስርሕ ዳ ክፈጥረልና እምበር ትርጉም ዘለዎ ነገር ኣይኮነን ምኽንያቱ ክትሪኦ ከለኻ ኣብኡ ከለዉ ንራፍ ክትሪኦ ከለኻ ኣብዚ ተመቃቐለ ተሓሳስባ ወኒኑ ዘሎ ደንበ ፍትሒ ገሊኡ ፍርቁ ወይ ብድኾነ ይኹን ቁፅሪ ብዘይገድስ ብትግራይ ገይረ ድቃለስ ምስ ወያነ ጠፋኹ ለማዓኩ ድብል ኣተሓሳስባ ሒዙ ገሊኡ ከዓ በዚ ዓንተ ወይ ዝበልና ብዓዲ ኣቢለ ምስ ህዝበይ ተራኺበ ዝቃለስ ሒዙ እናኸደ ከሎ ኣብዚ ዝተመቃቐለ ኣተሓሳስባ እዚ ምእዋጅ ዝመፅእ ኣሎ ማለት እዚ ንባዕሉ እቲ ናይ ቀረባ ክርዳእና ዝግብኦ ደይሰልጥ እማመ ከም ምዃኑ ይኸመልክተካ ዝኽእል زحاسك زي بالكاسي زخون نقدر كتبل كم زي قباكا ويودعنت كم ببكا زخون نقدر بروبوز كتقبل كم زي قباكا نمم الكاز أكل شيء قدم أبوي زبلن نخنا قرقكم أبوي نيشتي دكان دا بربرة أتقابر أو تشتي تقاكر شلي قدم توم قدم ناي قدم زنبركم فتا دي زمن زنبرس نيشتي دا بربرة غيره دحر انا بتو انتي مو بو خمزي تليفون قال مله او تجبركاس قدم يجي زي حج سلفونات قالت دي مسخلو مالتي تتقمو كات خوينا كمزي تجبركا خمي قال لي تحتت كوسي انتي له مليش اللي يمسلكم كلت غشا بربر زي بالكا ابغزا خاص تليفون ابزنخا يلوني حجي انا قريب مني مغنياتو دحراي نو وعليك انت بتفكوا لا انت لا ايده حسب تبركو ابتو انت تليفون ايتدلينا اتندليو خشا بربره خيلو 50 خيلي بشكلتو غيرو ولا قال بتليفون نامن هاخدول دول تقونن وصا عالمي دارغا ابتنا تيليكومونيكيشن كيت كاخات غبرو مالت دحار مش حسبكو مش ودعنت زي كيدا زراربا عدامبر محسب زي تمصالو خمخانا ترديون مالت ስለዚህ እዚ ሕጂ ዝኸይ ዘሎ ጉዳያት ገልጠምጠም ዝኾነ ነገር ናይ በይንኻ ኾንካ ዓለም ታሕትን ምባል ድማ እንታይ ክትብሎ ትኽእል ከምዚ ዕሙኽቲ ቡን ዘይብልካ ዝቕሎ ዘይብልካ እንታይ በሃልሲ ዕጣንሲ ወይ ከዓ ወድዕነት ከየንበብካ ስልጣን ምንዳይሲ ከምዚ ዕሙኽቲ ቡን ዝቕሎ ዘይብልካ ዕጣን ክበሃል ከኣል እየ ድብላኒ መን ትኽርዳእና ስለዚ دحاسكا يورجبتكا ነገር ክህልወካ ኣሎ ስልካ ዓጣን ተገበርካ ቡን ዝቕሎ ዘይብልካ እንታይ ትርጉም ኣሎ ስልካ ሓደ ነገር ተኣወጅካ ወድዕነት ዘይፈቅደልካ እንታይ ትርጉም ኣሎ مسحواتك كتقارب زي كالكا هذا نجار بروبوزال كوف تبلكا نعناين نباركا نعناين ساحل كي ترف زرباتات زربانا يقولعو ازي ناي بحقي زحزن نجاراتيو عبيتنا تزاربو زلو ناي بوليتيكا سبا تزاربو زلو زحزن نجاراتيو لذي كل خاتكم بصوت كل خاتكم كل جزء نتوعنت كننببو نفتن ابي علنا ابي بصحنا اذا خبل خيل حجاني إلنا خنقنقم يقبعنا مالتي لذي اتعداقا شعو أبو خصن حناي مالتي يبهال لي أي بهال كوم دا مسألة نقرها أبديت اللي قزيها كتعكا مبخان كمزي كل شاع زبلنا زلادي إنها تخخ زبلنا بحايلو دو بدي حايلو دو بقلدو زبل
نابلت حجي ندحر ذكرنا ود علي انت تسلطو نيرو انت نبلكم بحايل سلازخونه سايندليون دينا مبلنا لنيرنا كومودم مبلنا ود علي تتسلطو نيرو شي يترفنا بحايل يمسي ودم بلنا نيرنا زخزخ مبلنا شو ولا توم كوفيلنا نبرنا حنت نجر قالنا قال سدي وصانا زخزخ لنا ومترخبنا خومو خارينا عينا رينا عينا بقالسنا خومو تراي كندي زبزب دير انا مالتي ስለዚህ ተጠንቂቅና كل ጊዜ ቃልሲ እንታይ ማለት እዩ ቃልሲ ምፍላጥ ማለት አፋታታ ሀገርጭት ምፍላጥ ማለት እዩ አፋታታ ሀገርጭት ምፍላጥ ማለት ከአኒ ወድዕነት ምፍላጥ እንታይ ይቅድም እንታይ ደድሕሪኡ ስዕብ ማለት እዩ ፕራዮሪታይዜሽን እዚታት ከተጽንዕ ክትበቃ አለካ እሱ ከአመን ይዝነግረካ እትወድዕነት ይዝነግረካ ማለት how do you read ወድዕነት ንወድዕነት ከመይ ተንብቦ ስለዚህ ነዚ ፈሊጥና ክንቃለስ ይግባአና እዚ ሁሉ ዝብሎ ዘለኹን ምንታይ እቲ ዝሪኦን ዝተዓዘብኮን ተረኽቦታት ካብ ፈላጣት ካብ ሊቃውንቲ ካብ ምሁራት ካብ ኩሎም ዘንጸባርቕ ሕጽረታት ስለዘሎ ስለዚ ተማሃረ ሰብ ኢልና ሸለል ክንብሎ የብልና ሓውና ከነኽብሮ ኣለና ብዝኾነ ይኹን መንገዲ በትናቱ ኣበርክቶታት በትናቱ ዲሲፕሊን በትናቱ ኩሉ ኣስተዋጽኦታት ከነኽብሮ ይግባአና ካብ ክሪቲሲዝም ክንሃድም ግን ወይ ክንሕባእ ደኽበርናዮ ይመስለና ክንእርሞ እንድሕር ኮይና كم تاز بالكم يا كريتيزم سني اندحر مويتا اخيلو اندحر تاع بحال كوينا يلا خان كله تبلاشي كمالتي لازم بز خندي نتي صواعكمني عابا اخبرت النهابكو نعايد قبا كريتيزم انتلو ون مرحبا الى انا تقبالي كتع كمعبل كم زع مساله ركبات كقصل كلها انا نابو خنكيد يتابع ምናልባት አረታ እታ ነገርቲያ ሰሪፃን ተትኸውን ከመይ ኩላህና ምተሓጎስና ነርና ግዜ ውሰድ አይተሓዙለይ ፎርቶ በዓል ተጸራት ትብል ወዲ ዓሊ ዝፈተና እሞ ዘይተዓወትናላ ንዓ ኣብቲ እዋንቲ ዝደረስኳ ድርሰት በኣገይረ ክዛዝም እየ ማለት እዩ قطمي فورتو بعد تصرات ازي ابريل 1 مثلا نقطه 10 زت درسكوا فورتو عباي بعد تصرات تنبيت عاوت مقالح بالسرات تسفاناي من اسي وراس عرات مسبصوتي قدم اسيركني اوت اسير ስለዝነበርኩ ተማሃረ ሁለና مسبصوتي قدم اسيركني ابسالس زي تقمباني تاريخ تمهاراي تزيلني عودي صغتكي بعنتبو كاين طلم كناسرل كشبو انصار صلاتنا سامبو دك بوليتكنيك اتم شويت تمهارو ناشع سراويت ባህር ዳር ትመስክር ኢትዮጵያዊት ንሰሎሞን ዘብዘብ ከነብሎ ሚኒስተር ጃን ሆይ እንኪላሎ ሓውብኡ ነዝሕጅ ዘሎ ዝተዓስረ ጎረቤቱ ቃልሲ ዝሓመመ መድሃኒት ፋርማሲ ነናቱ ኮለዎ ፍሉጥ ፈውሲ ዋል ሃገረይ ሸገ መርዓት ሕድሪ ፎርቶ ሽማ ሕንቲ ተበኮሪ ታሪክ ዘለዎ ሽም ተዘካሪ ወጋል ኤርትራ ሲየለይለይ ፎርቶ ሽሙ ዕንዱ ወለድለይ ክዳን ልደት ክሰደልክ በዓለይ ካቴድራለይ ቤት ጸሎት ናይ ጥንቲ ናብ ኩሉ ማዕዝን ትጥመቲ ንሰጎምቲ ይኹን ነፈርቲ ግርማና እስመራ ጽቡቕ ምስሊ ምስረጋቢት ትዛረባ ብላዕሊ እስከበሉ ታሪኻ ወህልሊ ኣንቲ ሚኒኮሎ ነዋሕ ዘንዶ ብጠጠዋ ንኹሉ ትኸዶ በዓል ጸጸራት ሪኢኽዶ حمد دبي درجي تدبدبو هقدف دماريقو قريبو مسكرن برفورتوز ليبو تحاتتي كاتدرال اسمرا ساعات كندين يروت وفرا دويل كروشعو ابتا اقرا انت ما معلويت نقرني ورر كبلو ريخ تخوني بعال ود عالي بتيقني انت نوح كسات كاتدرالي من يحرايلو زتاللي بعال امل بغحدت زلله اما عرو زلنا كينقاقي دحر محلا من يوز بعلقي لسان صغيره اب افدقه كاتدرالي حنبرت ختما مزقبيو بعل هانغوليما مزقبيوم بعل هانغوليما حق حاتوم يصبح دما كاتيما يبلون كركور شفتا درار اسات لب دمشتا لا بالعلن بتاعتن كم بركتا عسله هقدف سقنطير طبا امبلي ترعم حرا ابيا غدغادنا وخاريات صبايا دحر دقيم يلن وسن ملاخ زبو اي تمرسن رسيعكم موديكم سادام حسين
شلولو نيترف صدفي تمكحت أمل حماق والفي كندي كي تفاكم ناي قدافي اقدف كدع أنت عب مفلس بمن قد حاتيات الملالس كم مبارك أبعارات تخصص شرال لنا شراسس مبلي جقنا لنا من سي زلالي ذكروا تاريخنا يتمالي أنببوا مزقب ناي سوات برع جقنا زي دمسس فيدلات لسان تقاللتي رزين قالات بعلت تسرات فورتون بل دك سورا كين بل سنكلكل فرمرور بالعنان قادل البلي قالم بساو عرو نمعسك خون تقررو معلتم أخيلو بعد زيرو ماسن سورا حسواس مهرتي هذا ملأخ هذا دمازارتي هقدفون فريخي نتأمرتي قد يلن هاجرنا إرترا كسعدن دعلو قرامرا تردي أتولا فورتو بعرا يترف هقدف نايوشات أقاونا يمان سقام كندي زيرينا دكير عاوت مقشانا كن عوتنا يغني اللي يغني لنا بشاي thank you يغني لنا أصور بشاي ناي محكي تبو مشات ناي بحكي بزوح مهارج هنا تسوح غادي كان ثقة حجرت لنا نبتي خطوطات من كيدنا أبتي الجباب في الكتمر له حسبنا زلنا حدث بحمد خطو نحطت سنة في الكدينا مالتيو تي عدلنا خطوطات قبل هور الجيزة مجمريا خطوطات من كتغرو بطوليهم تزغرب حطو دماني أبتز تواهد مجلسي من البات زي برهي مبرح زد اليوم الجهلو ويكاني قاشانا كم أقدا سوقينو كي تقصو حالي كتبلو نقرات انترلو أبو حطو طوليهم مالتيو عدلنا يحطوا المنسل كنجمرينا كبر حوب الشاي انتاي بلدلو تحطوه بزعباتي أبزحالة مع الكتاب بزربلو دلو في بناي أستلنا تيفي بأمانيال إياسو خزربلو غني زلو انتاي تعالى مع أبناي تقراي تقريني أمرقوسي ديو ويسكميو ناسكا أنا ببانتي بدايتي بخمي تريون عقد الكلمات بلا لقليل صبغ حتى قلنا تمرسي كومبليكيتد أكون مخنياتو ندهر مسرة حساب عميت كان مجمرة خميجر كم تقالس دحراي نشي زملو صوت نجر ندهر نسخة كم دعان تويد والكو مقراص مالت فتت حقريتشت مفلاتي ونسخة انتاي يقدم انتاي الدحري يختل زبل الدحر زي مسرة حساب زي تحس كونكا نحنا صورانا مستقراي متحببار وي كوميتات عينت وي مزغون يكون غوربيت هاجر تحبابيرنا خنغبرينا لنا تجمرنا صوراي محجاز له كل خير يقول ناتكا وراي قديفكا نابكا وراي كتكيد على كامالات زي قدمتنت ناي قالسي زي سغره سلازخونه بتي مسرة حسابنا الجباب قالسي او كله توقعت خيل مالتي ندحر تقراي ندحر وياني طفيهم سين احنا طفينا الكاخت كتسرح كما زبال قمقام عب تاريخ انا بيبي يفلتني ولا بتكبار كومو ايغطمنان ولا عبد خون يكون مصحفتون كترخبوا اي تخيلني خال ندحري عبدي هاجر كاخت كيد كونكا وقخ تقبر دحر كونكا وراري خاتون ناي انا يقون عبزي قدسي وراري خاتون بو كوينا نزن حيال المنقسات مسألن إذا تاونت سلاز قبرة حيل سلاز اللون سن حيلا عب متكل كسفرو خلوا إذا تاونت هاي فكرين يبلا عبتي كتعمن كل جن نتقمن قبل خاني حيلي تتقيمن كاني سبي دمسسا مالتي أبز وازن تعريخهم مناتن نايتن حيال المنقسات سببنا الجبابرة تغيرون ريول لنا كما يتغيروا حزبن كاچاوچاو بلو سلازلو حزبن معتن سلازلو بخالي سبب كامباني صندوق صراين وقد كايدا دلو عالم مالتي كنت ناي بيتنا ما يكونن حجي كيركا 50 شح مطفاء يكون 50 شح وتهدرنا امريكان حصه في حجه امريكا خدقمطليا مالتي خدقمطليا بديبو كمان حجي زغبرو طفيوم ابكلولاو يم زركوب زلو حيالان منغستات مخنياتو نو يحوت حزبي وصح حزب نحري مريرو مملسي يبلون الذي حزبي حيالان منغستاتون لبن يطفنالو نحنا غاني كم تعنتو يبلكو خاب تاريخ كنمهار يدلينا نابدي اجامنا نابدي بوتنا نخدلو مخنيات سلمنتاي ناتنا وحيدو دي ناتنا عمام وحيد النادي ناتنا غيرنا يودينا
قدم حجي إذا أتاون نتقيم النادي أب تاريخنا كو تاريخنا قال يوم من ساعات كم على أمانيلكو من أربعة تركيبهم نقول وقدر تخلني يروم بخون نقول تحد حركينات نقبل كلنا قدر تخلني يروم بخون ويانا تسويعوا أبعدنا عندنا اللي خلنا بهاجرنا من النهار حدنا خطافة أنا خلنا لك علينا يرنسو لك علينا يرنسو تنزل ورا ودبات ناي إرترا እኮ ተደምሲሰን እኮ በሳበዝ ምራح ነበረ ሓይሊ ከመይ ዝመሰለ ሓይሊ እኮ ይነሩ ግን ንሕና ሓማቃ ስለ ዝኾና ፋታታ ሓግሪት ስለ ዘይንፈልጥ መራሕትን ኣነ ስለ ዘይርድኦም ከም ዓወት ገረም ወስድዎ ነሮም ምጥፋእ ናይ ሳበ ናይ ሕዝባዊ ሓይልታት ሳበዝ ምራح ዝነበረ ምጥፋእ ናይ ነፍስ ወከፍ ውድብ ከም ዓወት ጌርካ ዝቁፀር እንድሕር ኮይኑ እቲ ውፅኢቱ ርኢናዮ ናብ ሓደ ውድብ ተጠቃሊልካ ተርፉ ሞዲክ ተፈራው ስርዓት ተተክል ሕጂ ኻን حنا ኣብደይ ግጃምና ኣብደይ ቦታና ኸይድና ደይ ስራሕና بتاريخ زعنونا نجار يندقمن ስለዚህ بمسرة حساب ናይ مسرة حساب جيجا ስለዘለውዩ እዚ ጉዳይ እዚ ለዚ ሁሉ ግዜ ሕቶክ መጸና ከሎ መጀመሪያ ናብ مسرة حساب ኢና ነምጽው ዲፋይን ንገብሮ ንዑ does it match does it fit ናብቲ ሕግ ናይ ቃልሲ ማች ይገብር ዲ ኣይገብር ኢና ዳሕራይና ንሰውዓት ነገራት ነትጋብ ቃልሲ መስቀመጥናዮ ዳሕራይ ንሰውዓት ነገራት يدلي نان سخو ማለት ስለዚህ ጉጉይ ዝኾነ ጋባብ ቃልሲዩ በፈታታ ሀገርጭ ደረጃ ምስራኻዮ ዘይከውንዩ ህዝብ ኢትዮጵያ አይጠቀምንዩ ህዝብ ኤርትራውን አይጠቀምንዩ እንደገና ግርጭት ዘዋህልል ንምፍትሑ ድሽግረካ ጽባሕ ንጎ ክንደይ ጽልእን ቅርሕንትን ዘዋህልል ጉዳይ ኢለ ከሓልፈ ደል በሓጺሩ ብዙሕ መግለጽ ክትበል ትኽእል ኢኻ ግን ናይ ዝምባለታት ሕቶ ስለ ዝኾነ ይትረፈናሱ Thank you Bashai. باركس عدل كتجمري حجي تجز أب بايرو بالسخاء لجن كم في أغدي مزجلة سو أبحطه بغطى مسا وحطهم كتبوا رايحان حطون حدث تجز أب نعم ماي مرحبا مجمريا نباشاي نقع كمزيل كا أرستهيس كمسا كابل እንደገና አሁን አትመርገጽካው ዶክስ ብለሉ መታባዓካ አኖም ሰሐሳማይ ኮይኑ ግን እቲ መንግስት ያብ ስደት ዝብል አመጨረሽስ ምግባር ይተርፎን እንዲ እንደሐር ሰኒፍካ ኮይኑ ግን ቅድሚኡ ወላ ንዑ ክትውጀን ተዳኾንካ ቀዳምነታትካ አሰራ አለካ መስለን ስለዚህ ተቀዳምነታትና ቅድመና government exile مخادنا ومحسابنا كنمالو زلنا ጉዳያት እንታይ ይትብል thank you እንታይ ይተቀዳም መጀመሪያ ያመስግነካ አነቲ አቀራርባኻ ዳህራይት ሕቶ ዝሓተት ካይን ምምላሽ ተኮይኑ ተቀዳምነትና ተንገብሮ ዝግባአናሲ እንታይ እዩ ዝበሃል ዘሎ I think ሎ ማዓልቲ መብዛሕቱ ክንብለው ዒልና ማለት እዩ እንታይ ዝብል ነረ ሓደ حصرتاتنا نقرم بمولو لو معلت التقسكو تقودلو ابهالانا حصرت ابهالا inconsistency مخانا حدا نجر اب حدا نجر مرقص تخيلنا خنزارب كلنا ان تنتان ناتنا ابننا حد حدو كتارار نقولو معناتيو نصر مرقص كلونا لو كالاي نا يتحساسب حدነት زلو ማዕከላት بمولوم تي كله مسرح نابي يوسدكا بمولوم تمنا تحساسب حدነት زلوم ናብ ሓደ ዓይነት ኣወዳድባ ክመጽለው ማለት እዩ እዚቲ ፕሪፓራቶሪ ዲፓርትመንት ናትና ክገብሮ ዝግበኦ ማለት እዩ ማለት እቲ ምድላዋት ናትና ናብኡ ክመጽ ኣለዎ እዚ ተሓሳስባ እዚ ኦፍ ኮርስ ፍልልያት ክህሉ ይኽእል እዩ ግን within the context of ሓደ ራእያ ናይ ኤርትራዊ ራእያ ምስ ህዝበይን ንህዝበይ ኣሚነን ምስ ህዝበይ ኮይነን ምስ ሰራዊተይ ኮይነን نهزبي مهيراني لو تخمس زخيل ام نفسي يزتامامن نابز بلا تحساسبا زتكور خوينو ابو زخونه يكون حسب مبلحات كل يخيليو السو يقعت ماهيركا تغبرت خيل تغبرز وعلى كلومي ون نسيو تحصرتات حدا زنبره نعو انداملاكا مخادي ممللا زبحال ነገር اب حدا استراتيجي نزركبو አካላት ይው ምበሪ መምልላ ናብ ተፈላለየ ስትራቴጂ ዘለዎ ማጋባብ ቃልሲ ዘለዎ ሰባት መምልላ ክበሃል አይካልም ስለዚህ ሓደ
كم تقول شعب زبال حدقتات زبال حدقتات انت ابي نمن يخا حدقتات تقبروا له نهقدف حدقتات تقبروا لي كل يعني نابي حدقتات تقبروا لي كل يعني نزي قبا ان بوتا خيده ما حدقت يخون دي حدقت يخون لعل تحت نزبلوا له مغنيات يبلي نابكال هاجر نزركو سبات سلازي اتم نحنا حدقتات تقابيرنا انت اراريمنا اب نقفتان نفس نقفتان ترارادينا تبلالحنا كنكيد نخيل نزي مدلوات زي نقبر مالتي السو جحار تمدلواتي بعلخو جهناي تعنتو يبلكو تودعاو خنتات تو اوبجكتيف سيتويشن كنغرنا يكزارب يسوعو تاكبلي نسو حجي خمس طلب يدليكم الله بلنا كم بروبوزال كو انا نبع عليون تذكروا تخونكم نيركا غرماي كوكن نيركا مسلني اب حدري جغانونا حجي كلاتنا نحنا ايدلينا نزغول شحات ودبات ايدلينا ودباتنا نونزفن كطفاين مونزاف مدفع مالت ايكونن مونزاف مصنح عصف بالكا مصنح نغزيو ناي حبار امرار حاجرنا نخيد زبل كل غزيه نوح مغلص ذهب كل نيرو مالت تو انت امبيلو ودباتنا اينا ونزفنينا يلو حجي كن ابزناي غجلاوي انتايد بارك مصخلو كن ودبوم كو يونزفولو حجي نتا غفرنمنت نكزال زبلوا زلو كو حجي ودبوم يونزفلو انتاي دا قدم كنزارب كلنا دي سبعو انتاي مالتهم سلا نيسنا يوم سلا زخنا ديو ولا انتاي زبها على زخا قد محجوني لي قدم يميلوم قدم حري قدم يلو 4 عمت غير رسيعو عجي كم زناتي من البات اند ارغه خيد عليون تخوينو عبيت ነገር انت دي كوينو قدم يدوس تزراري بنالو سايكونيلا كندي ነገር يلالو مالتي ስለዚህ حجي ግን لعلن تحتن يبلالو ناو مالتي ስለዚህ እዚ ቁርቁሳት ዝንባዕሉ ነጥቅድም حجي ابدحان كنتات كلنا ابتو وانتي إساياس نتعدى عدلوا نسخام رحنا ابزبلوا الاوان نابي نيرو يعني مچو كنتات تفطيرنا نيرو مالت شعو ناب حدነት كنمصمو نحبار مرا راح نقبر نزي ريجكت غيرمو نمن اساي ندغف كنبل كلنا نمن اساي من كقول حلو تمال كوي من اساي ابنا نورز امريكا تذكروا ندحركمكم زنو حدا 35 دقيقه كوي انا نابوغ كاي اتو تزاريبي انت خغبر كم دلو تزاريبي بحيل غوبو مصيخه حجي منچت ابيلكا اذا تري وال لهم كنتات تقبر الله مالتي مهانزيت اذا انا خندي صحيفلو مهانزيت مالت قمار مالتي بقمار منغست ايتكلني بمرددا بودعنت مفلات بحسابات موسساب يو منغستي كتكل زكاع لذي حدا يلويلكا ناتو كريديبيليتي بتمهرتي صفصيبكا زز وداي زغبري اندابلكا نحاده ነገር كم دلايكا كتمنصرو ايتخيلني تمكرو سورا ايرترا تمكرو حزب ايرترا تمكرو وجله يكونن تمكرو وحدات تمحاتيتي غانتا ايكونن تمكرو ملو حزب ايرترا ناتو ودعاو خنتات الله ناتو بعل بيتاو خنتات الله ناتو منفعتات الله ناتو حصرتات الله ስለዚህ ድማኒ እዚ ክንገብሮ ዝግባአና ኩነታት ንወድዕነትና ነጽንዕ ንሓድነትና ንረጋግጽ ናይ ኩላትና ማለት እዩ ሓደ ካብኡ ዝሎም ንገብሮ ዘለና ሓደ ካብኡ እቲ ኣብ ካልእ ቦታ ኸይና ንዘራርበሉ እዩ እዚኦም ኩሎም ሓደ ዓይነት ኣረኣያ ዘለዎም ሕጂ ናይ ምቅርራብ ክሻተቱለዎም ክጫናነውለዎም ነናሓድሕዶም እዚኦም ምስ መፁ ሽዑ ሓደ ዓይነት ኣረኣያ ስለ ዘለዎም ተፈታሒ ዝኾነ ግርጭት እዩ ዘለዎም ተኣራሚ ዝኾነ ነገራት እዩ ዘለዎም زحصلت لنا نب نابنت ገለገለ ነገራት ትሪኢኻ ነዚ መርገጽ ሕጂ ኣነ ሒዝ የዘለኹ ወይ ገሊኹም ንስኹም ሒዝኩም ክትኮኑ ትኽእሉ ሒዞም ከብቅዑ ናይ ተቃውሞ ኢሎም ዝነቕፉሎ ናይ ተቃውሞ የለን ዲ ከምታ ዝበልኩኹም ናብ ኮንሰፕት ትመጽእ ማለት ኣሎ ዶ ናይ ተቃውሞ ኣነ ኣሎ የዝብል ፓርቲታት እንታይ ይስራሕን ኦፖዝ ምግባር ነቲ ጋቨርንመንት ቼክ يقول on check يقول نتي فصامه اكل ማለት እንዲ እዚ ጥራሕ ዘይኮነ ካልኦት ፓርቲታት ውን ናሽቱ ፓርቲታት ነተን ዓበይቲ ፓርቲታት ውን እንተደኣ ንሳተን ፈሊለን ወይ ከኣኒ ምስ መንግስቲ ኣሻርየን ናብ ጎበጣ ኸይደን ገለ ኸይደን ናይ $1 ከተገጽሎም ኦፖዝ ገብሮን ኣሎ ስለዚህ እንታይ ኣሎ ማለት እዩ ናይ ተቃውሞ ኣሎ ተቃውምቲና ባህልት ኮይም ዞም ኩሎም ሕጂ ንቃወሞም ዘለና ስለዚህ ከምዚ ዝብሉ ድማ ኣለው ናብ ዝደንበ ተቃውሞ ከምዚ ዝብሉ ውን ኣለው
نزخ آخر الدعنا اللو مالي لازم نحنا نبتا بوينت نمسع توم كم زي أحد نازل لنا ناب حزبنا خسع زامنا وسان ترى صوت حزبنا ስለዝኾነ ንዑ እንዳዓከብናዮ እንዳ ድኳናት በዚሕና ኣለና ሓደ ዓይነት ኣተሓሳስባ ከለና ብዙሕ ድኳናት ኣለና ነዚ ድኳናት እዚ ከነምጾ ኢና ሕጂ ንቃልስ ዘለና ሆፕፉሊ እቶም ብፍላጥ ድኸዱ ድላዮም ዝገብሩ ናቶም ጉዳይ እቶም ብዘይ ፍላጥ ተዘሪዖም ዘለዎ ኣካላትና ግን ክመፁ ከምዃኖም ፍለጡ እመኑ ምክንያቱ ግደፉ ወደሳቶም ሲ ንህግደፍ እኮ ግዲፍና ኢና ነቶም ኩሎም ሕጂ እኮ ጸልዮም ሞይቶም ኣለዉ ጸልዮም ሞይቶም ፍንሕኒ ተጀሚሩ በሃል ገለ በሃል ድኾነ ይኹን ብደይ ገድስ እንታይ ዘሪኤና እዚ እንታይ ኢና ነንብብ ንሕና እቲ ወድዕነት ናይ ምልዋጥ ስርዓዚ እንዳበሰለ ኸይ ስለ ዘሎ ምስኡ ኢና ክንጸምድ ዘለና እዚኦም እዮም ክስርዑ ዘለዎም ወድሓንኩ حرة يا أداو حافلا ولا واحد جحم سبات حفا بيلوم علو يماني تسفى ميكائيل حسن أحمد صلاح أبو راي صلاح علي أحمد كومون محمد علي هي أبو من البات حدا جيزي نعايزي رأيين إيدوم حاف جبولون سلون خبروني أسماء الدكتور عدلخو حاوي يماني تسفى ميكائيل عدلنا عها أبحثه بغدسة سلام بحابرام كلكم مجمريا بعض عبد الرحمن سلام كا باشاي مرحبا انا مانو تساكل غوري اوه جميل ازرع عمد كوينيو برم ابتحتي كاتم باري كتجلس كلها سنتايلكا حدا بزناي مع الاماني اللي مرح دلو حدا دما تي ابو حزب زعمنيو القا تجلس انيكا وتو على ماني الزغلا زلو كم زغلوص كوينو مس ويان هونكات زي كوينو قال فتح كم ديبل مغدي زغول زلو ويم وتو حزب ما اكل زغبره ابا يالو يرئ كالو ديو اي ناي يدغملي وتو حزبيو من حزبو ما اكل زغبره يرئ كادو الو ديو ابا يالو معي يرئن سلازيلس كتريني صبو حتو هو تالي تغاني لا حنتي حطه حبيبي تماليت كات حطت سلح اوكي ماري حراي حطه انا حدا سبيلنا لنا صبو يا ماني اوكي صبو سانشي الغبر خميل لها مجمريا غرن صبو حتى ايتب كان دي زبكين نبل نسو ندينا نقبر دلنا حجي نفتش كوين عدلنا حجي نفاتاتش علنا نسخه مديخه حجي انت عملت حتى كات خوينا انت انا بحزبك تمتك خونكا انا خلليك حجي مالتي مغنياتو ريتو كتهبيها انا وين على اللي خان اللي خامالتي كالوس زغلصون كتلليهم قدم حجي زغلصون አለው ምናልባት ተካታተል እንተኾን ካን ተደይኮን ካን ናይ ሕቶ ምልክት እዩ ግን አነ ከካታተል ከለኹ ሓያሎ ይሪኤለኹ ከም ድገብሩ ማለት እዩ አነ ጋሻ ኮይነ ዝቀረብኩም እኳ ሃገራዊ ዛተ ዝብሉ መንእሰያት ነይሮም ልክዕ ከምዛ አነ ዝሓስቦ ዘለኹ ናብ ህዝቦም ዝጠመቱ ዝሓስብዮም ማለት እዩ ከምኡውን በቀዳማይ በሽር ናይ ኤንሲዲሲ ከቀርብ ከሎ ወላ እኮ ሓደ ነገራት ዝንቀፍ ነገራት እንተነበሮ ከም ጣዕምቶ ይዝበልክዎ ማለት እዩ ናይ ምትእራም ነገር እሱናው ዘተኮረ ነይሩ ዝገዛዝውን አይ ኤክስፔክት ከም ኮይኑ ክረኽቦ ማለት እዩ ስለዚ እንዳተዋሃለ ዝኸይድ ብመስርሕ ማለት እዩ ኩላትና ዕማምና ሆምወርክ ናይ ኩላትና ኢንክሉዲንግ ናትካውን ማለት እዩ እንተ ደኣት ሓደ ዘገሃደ ዘነፀረ ኢልካዮ ኣነ እውን በቀዳማይኮም ኢለዮ አነ ንዕኦም ይሕዘሎም እኔ ምክንያቱ አማኒኤል አነ ፂሩ ስለዝኾነ አነ ዝጸልእ ባይታ ድኸይድ የጸልእ እምበር አነ ፂሩ ከምዝና አማኒኤል በዚያ ምዝዮም ጠፋና ምዝዮም ለማዕና ድብል ኮይኑ ይነግረካ ስለዘሎ እዚ ክሊር እዩ ጽቡቕ እዩ ማለት እዩ ብጣዕሚ ጽቡቕ እዩ እቲ ዘይጽቡቕ እንታይ እዩ ዝኾነ እሞኒ ሕጂ ኣብ መስርሕ ናይ ምትእኽኻብ ንራኸብ ስለዘለና እዚ ሓደ ካብኡ እዩ እዚ ሕጂ ንገብሮ ዘለና ሓደ ካብኡ እዩ ማለት እዩ እዚ ክፅዕ ኣለዎ እዚ እናፀዓየ ኸይድ ኣለዎ እቲ ፖኬትስ ኣብ ተፈላለየ ዘሎ ነዚ ክንእክቦ ክንበቃዕ ኣለና ነዚ ሓላፍነት ድወስድ ሕጂ ሓይሊ ዘለዎም ዓቕሚ ዘለዎም ልክዕ በቲ ገፂሙና ዘሎ ሽግር ከኣኒ ሜካኒዝም ናይ ዕላምኦም ክዝርግሑ ምእንቲ ትካላዊ ሰራርሓ ክሰርሑ ሓደ ካብኡ እዚ ሜድያ እዩ ምክንያቱ ሲንክሮናይዝድ ዝኾነ ታንታላይዚንግ እዩ ዝኸይድ ዘሎ እንታይ ማለት እዚ
بحاله مثلا اخر كم تاساسيروم سي እንደገና ድማ ንዓኻ ናብ ደይ መንገዲ ካድሰድኻ ብሜድያ ደረጃ ይኸይድ ኣሎ ሪኢኹም ሞ ኢኹም ኣብ ዝሓለፈ ቅድሚያት ክሳዕ ክንደዮም ተዋሂዶም ዝሰርሑ ነይሮም ንሕና ከው በፂሕና ዶ ኣይበፃሕናን ስለዚ እቲ ናትና ዓቕምታት ድማ ብሜድያ ደረጃ ምክንያቱ ናይ ሜድያ ውግእ ስለ ዘሎ ነዚ ነዋሃሎ ዘለና ሓይልታት بميديا درجة ترانيفنا كم تناتهم سيكرونايز غيرنا ناب حزبنا خم نبصح مغباري معناتي مو ام مسرح زلو غدايو ግን ከዓ ጻዕርናይ ኩላትናን ምትባዕናይ ኩላትናን ይደልይ ይغنيلك ንሱ ብዛዕባቲ ኣብቲ ምስጢራዊ ኣኼባ على 14 ዝተገብረ ገለ ሓለፍቲ ናይ ውድባት ብዛዕባ ምስ ወያኔ ተዛሚድካ ናይ ምስራሕ ዝብል ገለ ካብዞም ሓለፍቲ ዝተዛረብሉ ጉዳይ ኣሎ እዩ ነዚ ከምዚ ዓይነት ኩነታት ብኸመይ ትሪኦ ንባዕሉ ኣብዚ እዋን እዚ ስኒ ምስ ወያነ ተደይ ኮይኑ في خنمصون بالعوت خنمصون አጠጋም ይዓይነቱ መግለጽታት ይወጣሉ ምስተኩሉ ካልኦት በዓል ጌታቸው ረዳ ይኹን ወላቲ አብረሃ ውሽጣው ጉዳይናትና ናይ ኢትዮጵያ ኢሎም ኣብ ዝገልጽሉ ዘለው ናይዞም ሓለፍቲ ናይ ውድባት ኣብ ውሽጣው ጉዳይ ናይ ኢትዮጵያ ምትእትታው ዝዕድን መግለጽታት ብኸመይ ትሪኦ ያትዘላ بالإضافة تفضل ايوه ويانه تزي تخون اريترا نصام زي ما يوصاتن نزي زي يفلت حنتي يفلتن هو ارترا توتز نتا توتز قالت سلا ويانه ويانه تدي تنبر نزي زي يفلت حنتي يفلتن زي يفلت هو ازي انتايتي عنتوي دغيسين يرند سورا اترا خجمر كلسي ويانه بحال اب حنقول ارتراويان اينبرن نحنا اثيوبيا ويانه يكونوا ولا قال يكونوا تግራይ يكونوا كلهم يكونوا سقم اثيوبيا አይናንፈልጥም لذن احنا انصارت اثيوبياو مغزات ኢና ተላዒልና እንበር መቃቂልና እዚኦም ድሓንዮም ኣብ ወያኔ ዝርከቡ ዘለው ወይ ትግራይ ንዓና ክጠቅሙና እዮም ክሕግዙና እዮም ወይ ውድብ ኣብኡ ክፍጠር እዩ ድሓር ምሳና ክዛመድ እዩ እዚታት ኣይነበረን ኣብቲ እዋንቲ ኢትዮጵያ ከም ኢትዮጵያ ኢና ንፈልጥ ኣይኮነን ሽዑስ ሕጂውን ኣነ እንድዕስኻትኩም ትብሉ ኣነ ከም ኢትዮጵያ ኣይፈልጦም ተጋሩ ክፍንጨሉ እንድሕር ደልዮም ከዓ ብናቶም ኣጋባብ እዮም ንፍንጨሉ እምበሪ ምሳና ዝኾነ ይኹን ነገር ዝምድና ገይሮም ኣብ ናትና ረብሓታት ኣትዮም ኣይኮኑን ወይ ከዓ ናትና ትፅቢት ናይ ሓገዝ ክረኽቡ ኢሎም ኣይኮኑን ሓደ ሰልፍ ዲተርሚኔሽን ኣፕ ሰሴሽን ዝብል ዝገብር ኣብ ነፍሱ ተኣማሚን እዩ ኣነ ሃገር ክኸውን ይኽእል እየ ሃገር ክኸውን እየ ኢሉ ብዝወሰዶ መፅናዕትን ብዘካየዶ ቃልስን እዩ ምስ ህዝቡ ተኣማሚኑ ዝገብር ማለት እዩ ናይ ህዝቡ ተቐባልነት ምርኩስ ብምግባር ማለት እዩ ለዚ ንሕና ኣነ ንዓይ ብመሰረቱ ብጉንዱሲ ካብ ኢትዮጵያ ብኢትዮጵያ ዝመጽእ ዘበለ ክሳብ ሕጂ ክሪኦ ከለኹ በጀካ ንዓና ዝጎብጥን ንዓና ኣብ ሕልኽልኽ ዝኦቱን እምበር ንዓና ዝጠቅም ርኤ ኣይፈልጥን እዩ ተደሊኹም ፈትሹ ወያኔ መጽኦም ንዓና ነፃነት ኣምጽኦምልና ከምዚ ኢሉ ዝዛረብ ተጋዳላይ እንድሕር ኢሉ ተጋዳላይ ኣይነበረን ስቑሉ ዝለኣኽ ነይሩ ማለት እዩ ንሳቶም ዘምጽልና ነገር እንድሕር ኢሉ ንሓድሕድና ክንኳሳተር ደገፍ ናይ ሓደ ዝተወሰነ ኣካል ኮይኖም ናይ ሓደ ዝተወሰነ ክሊክ ኮይኖም I don't think ወላ ህዝባ ጉንባሩን እቲ ኩሉ ተራ ተጋዳላይ ተኸሳሲ እዩ ኣይብሎን የብዝ ከምዚታት ግን ኣብ ትሕቲ ምልካው ኣጋባብ ኣካይዳ ስለዝነበረ ከይፈተወ ትኩስ ከም ዝነበረ ገሪ ንዓይ ኣነ ሓወይ ፀጋይ ክፍለ ድባሃሲ ብሻዕብያ እዩ ነይሩ ሕጂ ኣነ ክቐትሎ ክእል እየ ንሱ ቀትለኒ ክእል እዩ ማለት እዩ እዛ ሲምፕል ሎጂክ እዚኣ ከማን ማእኸለትና መስለኒ ከምኡ ከዓ እቲ ኩሉ ህዝቢ ኣብ ኤርትራ ተሰሊፉ ስለዚ ንሓድሕድና ክንዋዳዕ ኢዶም ዘእተው ኣካላት እዮም እዚኣቶም እዚ ዓብ ገበን እዩ ብሕጋዊ መንገዲ ኢንተርቬንሽን ውጉዝ እዩ ግን ሓያላት ስለ ዝኾናተን መንግስታት ከምቲ በቀዳማይ ዝበልክዎ ኣብቲ ካልእ መደረይ ክትዕመን ከሎ ብሕጊ ደረጃ ኢንተርቬንሽን ይኹንንኦ እንተደኣና ኣብ ጥቕመን ዘይውዕል ነገራት ኣልዩ ድማኒ ባዕለን ብሓይለን ከዓ ድላየን ገብራ ማለት እዩ እዚ ንሳተን ዝገብርኦ ሓይለን ስለ ዝተኣማመና ማለት እዩ ግን ትክክለኛ ኣጋባብ እዩ ማለት ኣይኮነን ንህዝቢ ዝቐትል ንህዝቢ ዝውፅዕ እዩ ስለዚ ኢትዮጵያውያን ንዓና ኢንክሉዲንግ ተጋሩ ኣብ ሕማቕና ዝወዓሉ እዮም ኣነ ክሪኦ ከለኹ ወላተን ውድባትና ናብኡ ኮፍ ኢለን ዝነበረ 17 ዓመት እውን ባዕለን ይመስክራ
انت خوينا انا حدነት ገብራ ደይካላ ወይ መሰረታው ነገር እናተን ሕምቀት ኮይኑ እቲ ካልኣይ ብዓቢ ዕቂብዎን ዘሎ መንግስቲ ግን መንግስቲ ወያኔ ንማለቱ PRDF እንተበሉ ዝሓየለ እጃም ቅልጽም ዝነበሮ ንሳቶም ናቶም ዩቲ self determination of secession ዝብል ጽንሰ ሐሳብ ዘምጽእዎ ናቶም እዚ ከዓ ወድዕነት ናይ ኢትዮጵያ ዘይጽንዐ እዩ እዚ ፎርሙላ እዚ ኣብ ኢስተርን ዩሮፕ ተገይሩ ዓሻ ዝተኸሎ ለባም ናይ ነቕሎ ንሱ ዩቲ ካንሰር ናይ ኢትዮጵያ ኮይኑ ዘሎ ሕጂ እዚ ዩቲ ካንሰር ናይ ኢትዮጵያ እዚ ንዖም በሊዕዎም ንዓና ከዓ ኣብ ሽግር እቲና ንዓና ከዓ መቃቂሉና ማለት እዩ ስለዚ እዚ ምስ ወያኔ ኾንካ ምቅላስ ዝበሃል መሰረተ ሐሳብ ብመሰረተ ሐሳብ ኹን ብተግባር ታሪኽና ዝምስክሮ ኣሉታዊ ጸብጻብ ዘለዎ እዩ እዚ ስርዓት ኢሳያስ ንዖም ኢሳያስ ተጠቂሙሎ ኣብቲ እዋንቲ ንንታይ ክገብር ንደቂ ሃገር ውድብ ከጥፍእ ድሓርከ ተመሊሱ ናይ ዲክቴተር ነገር ከዓኒ መላእታ ስለ ዘይብሉ ምስኦም ከዓ ኣባእሳሉ ሕጂ ማለት እዩ እንደገና ድማ ከም ትልበልኩኹም ከዓ ሓደ ኾኑ ሰለስተ ኾኑ there may be time ብሓንሳብ ዝዕረቑሉ ግዜ ከዓኒ ክህሉ ይኽእል እዩ ብመሰረቱ እዚ ሽግር እዚ ኣብዚ ዞናናን ኣብ ሃገርና እንድመጽእ ዘሎ ጉንዱናቱ ኣይና እቲ ኢንተርናሽናል ሲቹዌሽን እቲ ምምራቕን ብምዕራብን ዘሎ ቅድሚ ሕጂ ንዓና ዝደቆሰና በብታራ ንሱ እዩ እቲ ካልእ ኣብኡ ሳንድዊች ዝኸውን እቲ ካልእ ውድባት ወላ ገለመታት ኣብቲ ሓደ ጽጋዕ ኣብቲ ሓደ ጽጋዕ ንሕዋቱ ቀትል ኣብቲ ሓደ ጽጋዕ ንሕዋቱ ቀትል ኣብቲ ሓደ ጽጋዕ ንዲሞክራሲ የብንን የጥፍእ እዚ እቲ ንሕና ዝረኸብናዮ ኣብ ታሪኽ ክንብሎ ከለና ኩሉ ግዜ ክንዝክሮ ኣለና ኣብ ዝኾነ ይኹን ጉዳይና ኣብ ዝኾነ ይኹን ሕቶ ሕጂ እውን ክትሓትኑ ከለኹም ንዓይ መጀመርያ ታሪኽ ተወከሱ ምክንያቱ እቲ ሕቶም እንት ጀንዊን ክኸውን ሕቶም እንት ቁኑዕ ክኸውን ታሪኽ ተወኪስኩም ይጠቅመና ሪ ኣይጠቅመናን ወያኔ ኢልኩም ካብ ተሓትኑ ሕጂ ጠቂሙና ዶ ኣይጠቅመናን ኢልኩም ታሪኽ ተወከሱ ታሪኽ ተወከስ ባላ ተመርኮስ ዘብለና እውን ቡይ ታሪኽ ተወከስ ለባም ተወከስ ባላ ተመርኮስ ዝበሃል በቦታትና ኣነ ታሪኽ ተወከስ ኢለ ኣለኹ ምክንያቱ ለባም ክትከውን ታሪኽ ክትወከስ ኣለካ ቅድሚ ሕጂ እውን ከምኡ ኢለ ነይረ ማለት እዩ ስለዚ ንሕና እዚ ናይ ምስ ወያኔ ምቅላስ ዘርባሓና ነገር ኣይኮነን ናቶም ጉዳይ ባዕሎም ይግበርዎ ተደልዮም ፈንጨሉ ተደልዮም ኣይፍ ኢን ፕሪንሲፕል ግን ንሕና ንድግፎ ነገራት ኣሉ እንታይ ንሱ ውግእ ክህሉ የብሉ ውግእ ህዝቢ ይደብርስ እዚ ድማ ማይ ከይመፀ መገዲ ማይ ፀረቅ ቅድሚ ሰብ ኢልናዮ ቅድሚ ሰብ አይደለይውን ኣነ ባሻውል ተወሊደ ዓብየ ኣነ ዕዳጋ ዓርቢየ ተወሊደ ዓብየ ብለካ ነባሻውል ክንዳፋዓላ ኣነ ንኔው ኮረም ደሎ ገለለ ዳፋዓላ እንድሕሪሉኒ ኦልሬዲ ተፈላሊና ኣለና ማለት እዩ ከምዚ ዝብላ ውድባት ከዓኒ ኦልሬዲ ከይደን ግዒዘን ኣለዋ ማለት እዩ ኢሳያስ ኢትዮጵያዊ ኢለኩም ኣነ ኣብዛ ሓለፈታ ድባል ምክንያቱ ደክሌር ገይሩ ባዕሩ ባፉ ዝርታዕ ሰብ ምስክር ኣድልዮን እዩ ስለዚ ባፉ ዝተረስዐ ኣካል ንዕኡ ንሳቶም እውን ብኸፊል ይኹን ብምልኣት ደድሕሪኡ ዘብዘብብለዉ ንኢትዮጵያ ማለት እዩ ንኢትዮጵያ እዮም ኩሎም ዝጎዩ ደሎ እቶም ምስ ወያኔ ኮይንና ንቃለስ ዝብሉ ንኢትዮጵያ ጎይሎ ኢሳያስ ንኢትዮጵያ ጎይሎ እቶም ካልኦት ኢትዮጵያውያን ከዓ ናብኡ ኣለዉ እቲ ቃልሲ ናትና ከዳ ከመይ ክኸውን ስለዚ ኣስተውዒልና ነቲ ነገራት ክንሪኦ ይግባአና ማለት እዩ ንሕና ቅልፅምናን ቅልፅም ህዝብናን ኣሚንና ኢና ቃልሲ ጀሚርና ቃልስና ክጅመር ከሎኮ ቃልሲ ሕጂ ናይ ዝወሓድና ወላ ዞም ሕጂ ኣይፈለጥናን ኣይጎራሕናን ለባማት ኣይኮናን ምክንያቱ ታሪኽ ኣይተወከስናን ውሒድና ሕጂ ሶም ብዙሓት ኮይኖም ብውሽጥን ብግዳምን ይሃስዩና ኣለዉ ሳንድዊች ገይሮምና ከምዚ ገይሮምና ንዓና ውሽጢ ዘለዎ ተወሊደ እየ ዝብሉ ኤርትራን በቲ ደለውን ኩሎም ንዓና ቀርቂሮም ከምዚ ሒዞምና ኣለዉ ግን ቃልሲ ግዲ የብልኩምን ካብ ፀቢብ ድጅመር ካብ ንእሽተይ ድጅመር ኣቦታትና ብሓቦታትና ክጅምርዎ ከለውን ካብ ንእሽተዮም ጀሚሮሞ ምስ ናይ ኩሉ ጉድለታቱ ዘየገድስ ወደ ደቂ ሓንቲ ሃይማኖት ደቂ ሓደ ቦታ ደቂ ሓንቲ እምነት ግን ገፊሑ ምክንያቱ ንኤርትራ ኢሉ ስለ ዝተበገሰ እቲ ብሂላት ዝበሃል ዝብሉና ንባዕሉ ዓወተ ንባዕሉ ዝኾነ ይኹን ሕፅረታት ይንበር ኣብቲ ግዜ እቲ እዚ ህዝቢ ኤርትራ ኩሉ ከይተሓወሶ እዚ ህዝቢ ከበሳ ከይተሓወሶ ኣይዕወትኒ ሰውራና ኢሎም ዝነግሩና ንሕና ብዕሸልና ክንስለፍ ከለና እዚ ንዓና ዓብ ሞራል ዝሃበና ነገር እኮ እዩ ከምኡ ድማ ኮይኑ ግን ኣብ መንጎ ከዓኒ ከምዚ ዝብለኩም ከዓ በዓል ቤታዊ ረቑሓ ስለ ዝሰኣነ መራሒ ስለ ዝሰኣነ ከዓ ኣብዚ ሽግር እዚ ወዲቕና ስለዚ ከይድካ እንታይ እዩ ንሕና ናብ ነብስና ኣሚንና
نحنا اتم نابكالهم كخدو زليو يفلطوا يخيدوا افليتهم كالو افليتهم الو نحنا زي فلطه كن حجي سرغو غبوش يبل درغي سرغو غبوش كيهلونا طرحنا خنطنقق دلنا سوليخم اتوتي نحنا صيقهم حمد اسحينومنا يمزغدفلنا يبلهم سليخم اتوتي دهر حجي كن نو انا ولا انا بعلت بيتاي كمان قال لي تقبر ككاتاتلاي كومو غبر كلاتكم ساعات كومو غبر بخومو طفينا هنا ስለዚህ በሪስና አይና ስለዚህ كل ጊዜ ተጠንቀቁ ዝኾነት ጌጋ ድማ አበግራ ከምዛሎም ክንገብራ ዝውዓልና ከምዚኣ ጌጋ ነራ ጥራሕ ተዘራርባና ምንናሓድና ፖላይት ይኹን ጸርፊ ገለመለ ጋገልጠም ገለ ዘሎ አይኹን እምበር ፖለቲካዊ ነቀፌታ አቀምጥሉ እዚኣ ኢልካ በቀዳም ወዲ ውድብካ ስለዝኾነ ንሕፍካ ይትሕለፍ فتاويخ جيجاها إرمكا كم زلت بلاي نبرك عم باشا كم زندي خالكا كم زندي هاخت بالوعلكا تايرا حاجة خمسة تبل بلون نعاي نهلك تقريبا له أنا يقبله الدس النابل نقبله وي مغنيات بقع أنت اللي نغا مغنياته بلو مالتي مو ونحنكم ولذا صبغ زي منه منك قصرو حس عزيز دفنه ولذا قربيت زفلتو منك قصرو بحر زوحاتو زسرفكم حادي وقبروا أنصرتكم زيت برابرو سبتفيو نجسن وخارو والدم بسات دين حبرو تصرفكم كلهم بجملة تقوليكم كم بمشلا تلعلوا بسيف بدبلا حق صدقوا قبروا لي وعلا جناتنا حقينا نقبرم بسبت حقينا بخالوت قال يكون بناتنا حق صدقوا تبلنا الله قلنا حقنا صدق بناتنا بحيلنا بعقمنا حق لنا نحن بعدنا كونستيشن نقبرو حبراوي صرناف خوننا امبر ابوتاتنا بحقتاتهم كخديوم كابو فايلت نقبرونينا نعوغن ديموكراتايز نقبرنا نخيد كابو زنقله كونستيشن يبلان كابو زنقله كونستيشن ايكونن زلنا قاعد قولهم زغبروي زغدله زملز بلالو وزي امتكل كله زركب دحان بو نجمر نو بتناتنا اينا نجمر نعلم رخاون نهاجراون دخون كاني نقبر مالتي بعلم شجرهم تفتحهم لك هاجرنا أبوبتهم مرحبا إنا نقولهم كابت قطباوي كابت ابنتهم كابت قطباوي سرتهم كابت زنبالتاتهم كابو زنقرق أنا كابو نوابارهم زبق ولا إنا نقبر قومي يعتبرنا يترى هو وليده جعان وليده يعتبرنا زنا مريت أبو دمكم زفسسو تبقسوا حالهم يملسوا فرتوا جزاهم زفرسو هيك دفاوي زي ما السيسو إذا سيسو زي ما اللي أنا خصاوت لنا يكون قرات زغنا سقوم تخن وسد علينا قرات زغنا من قد خن كيد علينا أمننا حد خفتح زور لو فتح لنا حماق تاريخ كندقم يبلنا بسيسو نشعت كنشنف يكوننا نحن نقركم انتاي كتريفني قدهم أنا سيأخلني نقركم بإيدي زعيفة أباهم يتزترفت لنا لا يتتريفوا دلو أبانايو يفتح انتايو نتبلو أكلات كاني تزرب عالسناتنا شركين إذا عصفو توي انتايو تحارخا ساعة سعيد نزغولو توي شركين إذا عصفو قالوا لوي زبل صحيفين يرقد محجون سلازي كما أفناي نخيرنا حجي كم تهاجرنا تحتنا كم تأثرات تحتنا إنا خنكيد بمن قدنا إنا نخيد بمن قد خالوت هيكوننا نخيد ندابلكو يغني اللي بزوح إذا مسكنكم أغربتي تعذبتي كلهم عقايش ولا أنت قاومتي ولا أن ناسكم سمعت بخالي تقربوه تلاليو أكلات thank you very much مغنياتو محبا سمعت كا عما غنبر سمعت كا منقار صبغيو ندحر طلب كم طلب كا أدقرب أدلا يخوينو نقعد بلكم جزي بخالي من قد خنقارب نخيلنا debate anything else good night Ramadan Kareem okay alright كبر حاو ردي كبشاي لك كمتي أبتي مأسوي زابو مجلسي بتبعتن بقولتنتن بزين حفلنت لعل حمشت ساعات دقيمة خيبتك ندخل زقرب حطتاتكم تملس ويونسفح مجلسي أب مهب نزلنا إلى مشت سمينارنا عبود كونو خوات بمقباركا بلبي كمسجدكا بشمين بشم بصوتين
ልብና መስኪናካ ምክንያቱ ብዙሕ ግዜ አጋይሽና ክመፁ ከሎ ግዜ ነውሓና ኢሎሙን በሸጉሩና ግዜ ዘጓነፈና ኣሎ በአንጻሩ ግን ክሳብ መጨረሻ ኢሉ ሓፍ ዘበለ ሰብ ክሳብ ሕትኡ ዘቅርብ ንዑ ከዓ ግቡእ መሲድካ ናይ ብሓቂ ዕዉት ዝኾነ ስራሕ ክንሰርሕ ኣብቲዕካና ኣለኻ ኣብዚ መፅእ ግዜ ብካልእ ፍልይ ዝበለ ኣርእስቲ ክሳብ ንረኽበካ የቐኒልና good night. Thank you. Bashai. Good night. Good night. Thank you.